ሰላም ክቡራትን ክቡራንን ተኸታተልቲ ኤኤምኤን፣ ከመይ ቀኒኹም? ሎሚ እውን ከምቲ ልሙድ ሓደ ጋሻ ሒዝና ኣለና። ሎሚ ተራ ኤርትራውያን ኣብ ወጻኢ ዝነብሩ ዜጋታት ብሓፈሻ፣ ኣብ ሰራውር ኤርትራ ኣብ ወጻኢ ኣብ ዝኾኑ ድማ ብፍላይ ከነተኩር ኢና። ጋሻና ካብ ሕቡራት መንግስታት ኣሜሪካ ከተማ ሚቺጋን ናብ ኤርትራ ዝመጸ ኣቶ መሓሪ መብራህቱ እዩ። እንኳዕ ደሓን መጻኻ። ስድራ ቤት ከመይ ጸኒሑ? ስድራ ቤት ብጣዕሚ ጽቡቕ ጸኒሖም። ኩሎም ደሓን ዶ ጸኒሖምኻ? ብጣዕሚ ደሓን። ድሕሪ ክንደይ ዓመት ኢኻ ትመጽእ ዘለኻ? 2016 መጽየ ነይረ። ድሓር ዓሚ ክመጽእ ኢለ ነይረ። ዓሚ ድማ ብኮቪድ ምኽንያት ክመጽእ ኣይከኣልኩን። ሎሚ ዓመት ድማ ብሰንኪ እቲ ናይ ዓሚ ብብዝሒ ሰብ ተበጊሱ ናይ ሪጋ ብዙሕ ስለ ዝነበረ፣ ሕጂ ኣብዚ ዕለት 17 ነሓሰ መጽየ ማለት እዩ። ደጊመ እንቋዕ ደሓን መጻኻ ክብለካ እኽእል። እስከ በተዓባብያኻ ክንጅምር። ወዲ ኣስመራ ኢኻ ካብ ፈለምኡ ኣብ ንፈልጠካ። እስከ እቲ ተኸታተልትና ግን ብዝያዳ ክፈልጡኻ ምእንታን ኣበይ ተወሊድካ፣ ኣበይ ዓቢኻ፣ ብድሕሪኡኸ ንደገ መዓስ ኢኻ ከይድካ፣ ድሕረ ባይታኻ ንገረና። ኣነ ኣብ 1969 ኣብ ዓዲ ኸልከልቲ እየ ተወሊደ፣ ኣብዚ ከባቢ ዓዲ ሃሎ ማለት እዩ። ዞባ ማእኸል ምዃኑ እዩ። ድሓር ወዲ 7 ዓመት ምስ ኮንኩ ንሰምበል መጽየ ማለት እዩ። ኣብ ሰምበል እየ ካብ ወዲ 7 ዓመት ዓብየ ማለት እዩ። ድሓር ካብ ቀዳማይ ስጋብ ሳልሳይ ኣብ ዛውል ተማሂረ ማለት እዩ። ድሓር ግን ወዲ 7 ዓመት ኮይነ ሰምበል ምስ መጻኹ ብሓወይ፣ ካብ ሳልሳይ ስጋብ ሻውዓይ ኣብ ሰምበል ተማሂረ። ካብ ሳልሳይ ስጋብ ሻዱሻይ ማለት እዩ ሰምበል ተማሂረ። ካብ ሻውዓይ ስጋብ ሻሙናይ ድማ ጎዳይፍ ተማሂረ። ካብ ታሽዓይ ስጋብ 12 ድማ ኣብ ቀይሕ ባሕሪ ወዲአ ማለት እዩ። ስለዚ ዕባይ ሰምበል ኢኻ። ዕባይ ሰምበል። ሰምበል ድሓር እቲ ማሕበራዊ ህይወቱ ብጣዕሚ። መተዓቢቲ ሰምበል እናተባሃልካ እውን ንግበር ነይሩ እዩ ሓደ ግዜ። ብጣዕሚ፣ ስጋዕ ሕጂ። ናይ ሰምበል ኣዝዩ ፍሉይ ዝኾነ ኣተዓባብያ ማለት ብፍላይ ደቂ ገዛውቲ ንኣሽቱ ኮንካ ኩዕሶ ክትጻወት ድዩ፣ ዝተፈላለየ ሳልባት ትበሎ ገለ በሎ፣ እቲ ጸወታታት ብዙሕ እዩ ከም ካልእ ከባቢታት ናይ ኣስመራ። እሞ እስከ ብዛዕባኡ እንታይ ትዝክር? እወ፣ ሕጂ ኣብ ሰምበል፣ ዳርጋ ሰምበል ልክዕ ከም ሓደ ስድራ ኢኻ። እቲ ደገርመካ ከም ኩሉ ኤርትራዊ ኣብ ሰምበል ካበየናይ ዞባ መጺኻ ወይ ኣስላማይ ዲኻ ክርስትያን ዲኻ ከምኡ ድበሃል ኣከባቢ ኣይኮነን። እንታይ ደኣ ኩዕሶ ብሽም ወዲ ደቂ ሰምበል ኣብ ድኾነ ከይድካ ትጻወት። ከም ደቂ ገዛውቲ ኣብ ድኾነ ከኣ እንታይ ሽሙ ትገብር። ሕጂ ሓደ ካብኣቶም ንምሳሌ ከም በዓል ፍሒራ፣ ተስፋይ መሓሪ፣ ሕጂ ፍሒራ ወዲ ሰምበል እዩ። ድሕሪ እውን ሓዊ ክጠቕሶ እየ፣ ሃብቶም፣ ስዉእ ሃብቶም መሓሪ። ሕጂ ሰምበልሲ እቲ ናይቲ ሕብረተሰብ በቃ ፍቕሪ ተዕብዮስ ብጣዕሚ እዩ ዝገርመካ። ስጋዕ ሕጂ ከማን ዋላ ኣብ ደገ ማሕበር ደቂ ሰምበል ዝበሃል ኣሎ፣ ናይ ኪዳነ ምህረት ሰምበል ኣሎ። ብዙሕ ነገርሲ፣ ወዲ ሰምበል ከምዚ ኮይኑ ክበሃል ከሎ ዳርጋ ብዙሕ ወጻኢታት ተገይሩ ከምዚ ነዋጽኣሉ ተባሂሉ ይግበር እዩ። ኣብ ቀይሕ ባሕሪ ካልኣይ ደረጃ ትምህርትኻ ወይ ናይ 12 ክፍሊ መዓስ ኢኻ ዛዚምካ? ሽዑ ናበይ ኣቢልካ? እወ፣ ኣብ ቀይሕ ባሕሪ 1988 እየ ወዲአ። ካብኡ ኤርፖርት ስራሕ ኣትየ ማለት እዩ። 10 ዓመት ናብ ኤርፖርት ሰሪሐ። ድሓር ድሕሪ 10 ዓመት ኤርፖርት ምስራሕ ኣብ 1995 እዚ ሎተርያ እዚ ናይ ኣሜሪካ ዝገብሮ ኣሎ፣ ዲቪ፣ ከምኡ በጺሕኒ ማለት እዩ። ኣነ ኣብ ኣሜሪካ ሓሲበ ሓሊመ ኣይፈልጥን እየ፣ ግን ዋላ ሓደ ቤተሰብ እውን ኣብኡ ኣይነበረንን። ግን እዚ ዲቪ ምስ በጽሓኒ፣ ኩሉ ኣብ ዓድና ወዲአ፣ ግን እቲ ፋይናል ቪዛ ድበካ ግን ኣብ ኣስመራ ኤምባሲ ዝነበረ ናይ ኣሜሪካ ይህበካን እዩ። ኣዲስ ኣበባ ከይደ ኣውቂዐ ማለት እዩ። ስለዚ ብ95 መወዳእታ ንኣሜሪካ ከይደ ማለት እዩ። ምስ መንግስቲ ኤርትራ ወይ ህዝባዊ ግንባር መዓስ እዩ ሌላኻ? ኦኬ፣ ሕጂ ኣነ ተደይ ተጋጊ ብ1978 እቲ ቃልሲ ዝጀመርክዎ። ከም ዘልኩኻ ሕጂ ኣብ ሰምበል፣ ንእሽተይ ከለኻ ማለት እወ፣ ንእሽተይ ከለኹ ኣብ ሰምበል ሓወይ የማነ መብራህቱ ዝበሃል በዓል ድኳን እዩ። ሕጂ፣ እቲ ድኳን ባዕሉ ሕልዎ፣ እቲ እንዳ ሻሂ ድማ ኣነ እየ ድሕልዎ ነይረ። ሕጂ ኣብኡ እቲ እንዳ ሻሂ እንዳሓለኹ ከለኹ ከም በዓል ዳዊት መንቄሮስ፣ ሓዊ እስካሉ መንቄሮስ ስዉእ እዩ ሕጂ። በዓል ንሳቶም ደለውዎ እዮም ኣብቲ ታሽሙ ኣብቲ ውድብ ኣቲና ማለት እዩ። ሕጂ ደሓር ግን ብድሕሪኡ ኣነን ስዉእ ነጋሽ ተኪኤ፣ ነጋሽ፣ ኖ፣ ተኪኤ ዓንደ ነጋሽ፣ ሶሪ፣ ስዉእ ተኪኤ ዓንደ ነጋሽ። ሕጂ እንታይ ንገብር ነይራ ምስለካ፣ ሕጂ ኣነ ኣብቲ እንዳ ሻሂ ክሰርሕ ከለኹ ዳርጋ እቶም 90 ካብ 100 ዓሚልናስ ኮማንድስ እዮም ነይሮም። ሕጂ ኮማንድስ ክኾኑ እንከለዉ፣ ሕጂ ተኪኤ ዓንደ ነጋሽ ዓዱ ዓዲ ጸና እዩ ዝበሃል። ኣብዚ ጥቓ ዓዲ ሃሎ እዩ ተዘይተጋግየ። ሕጂ ዓዲ ጽንዓ ይኸይድ ኣለኹ፣ ዓዲ ኸይድ ኣለኹ እንዳበለ እሱ ካብ ደገ እዩ መልእኽቲ ሒዙ ዝመጽእ። ኣነ ድማ ኣብቲ እንዳ ሻሂ ስለ ዝሰርሕ ነቶም ብምሉኦም ኮማንድስ ፈልጦም እየ። ሕጂ እቲ መልእኽቲ ክመጽእ ከሎ ኣነ ድማ ከከም ናይቲ ሰብ ሽም ርእየ ስለ ዝፈልጦም እዚኣ መልእኽቲ መጺሃካ ኣላ ኢለ እነግሮም። ሕጂ ኣብቲ ግዜ እቲ ዋላ ኣብ ዝሓለፈ ግዜ እውን ገሊጸያ ነይረ። ኣብቲ ግዜ እቲ ኣነ ብጣዕሚ ጎራሕ እየ ነይረ። ሕጂ ንምሳሌ እንድሕር ደኣ ክልቴኹም ብሓደ መጺኹም እሞ ኸዓ እቲ ካብ ሜዳ ዝመጸ እዚኣ ንኤፍሬም ሃቦ እንድሕር ትብል ኮይና፣ ሕጂ ኣነ ኣብ ቅድሚኣ ኣይህበካን እየ። ግን እንታይ ይገብር? ንስኻትኩም መጺኹም ኣለኹም ኣብቲ እንዳ ሻሂ ምግቢ በሊዕኹም ንደገ ወጺኹም ኣለኹም። ደሓር ምስ ወጻእኹም እንታይ ዝገብር ኣነ? ምኽንያቱ ክልቴኹም ዋላ ሓደ ሓደ ዕላማ ክኸውን ይኽእል። እወ፣ ክኸውን ይኽእል ወይ ከይከውን ይኽእል። ከይጠላለሙ ምእንታን ወይ እቲ ሓበሬታ እወ፣ ሕጂ እንታይ ይግብር? ምስ ከድኩም ስቕ ኢለ ይርእየኩም፣ ንርሑቕ ምስ በልኩ ሽዑ ኤፍሬም፣ ንብረት ረሲዕካ ኣለኻ ኢለ እጽውዓካ። ሽዑ ሓደ ሰብ እዩ ዝምለስ። ሽዑ ንስኻ ምስ ተመለስካ ንዓኻ ህበካ። ሕጂ ካብዞም ኩሎም ዳርጋ 99 ካብ 100፣ ነቶም ሓበሬታ ድህቦም ዝነበርኩ ኮማንድስ ካብ ደገ ዝመጸ መልእኽቲ 99 ካብ 100 ኣብ ልዕለይ ዋላ ሓንቲ ነገር ኣይፈጸሙን ተሰሊፎም። ሓደ ግን ካብኣቶም ኣትሒዝኒ ማለት እዩ። ደሓር ኣብቲ ግዜ መለስ ዝበሃል ነይሩ ኮማንድስ፣ እሱ ንእሽተይ ኢኻ ግን ነይርካ። ወዲ 12 ዓመት። ሕጂ እዚ መለስ ዝበሃል ኮማንድስ ሒዝኒ ኣብቲ ናይ ካምቦ ናይ ኮማንድስ ኣብኡ ይኣስረኒ። ማለት ኣብኡ ተኣሲረ ሓዲረ። ሕጂ ካብቲ መልእኽቲ ዝመጸኒ ሓንቲ ተሪፋኒ ነይራ። ሕጂ ኣብኡ ምስ ከድኩ ነዛ ወረቐት ኣማራጺ የብለይን። ሓደ ኸኣ ምሳይ ተኣሲሩ ኣሎ፣ ካብቶም ፖሊስ እዩ። ብምንታይ ተኣሲሩ እንድዕሉ ግን ምሳይ ደቂሱ ኣሎ። ኣነ ግን ለይቲ ክደቅስ ኣይከኣልኩን፣ ምኽንያቱ ንሳ እውን ንዓይ ተቕትለኒ እያ። ሕጂ ነዛ ወረቐት ለይቲ በሊዐያ ማለት እዩ። ሕጂ ንዓ ምስ በላዕኽዋ ኣኾምሲዕኻ ኣውሪድካያ በብቑሩብ። በብቑሩብ፣ በብቑሩብ ነዛ ወረቐት እንዳጠልቀኹ፣ እንዳጠልቀኹ ውሒጠያ ማለት እዩ። ካብኡ ሽዑ ቀሲነ። ካብኡ ንጽብሒቱ፣ ክልተ ዘን ላንድ ሮቨር ማሽን ጋን ገለ ታሽሙ ተበላ፣ ኣነ ማእኸል እንዳ መንሽሙ ወሲዶምኒ፣ እንዳ ስዉእ፣ ተኪኤ፣ ወዲ ዓንደ ነጋሽ ናብኡ ወሲዶምኒ፣ ካብኡ ሒዞምና ንኣጂፕ ወሲዶምና ነቲ። ሕጂ ኣብ ኣጂፕ፣ ዳርጋ ብዙሕ ተሃሪምና፣ ግን ከም ናይ ማርያም ግንቢ ኣይኮነን። ኣብዚ ኢተይ ብሩሕ እዝነይ ታሽሙ ኸውን ነይሩ። ደሓር ግን ሆስፒታል መላለስ ነይረ። ሽማይ ዝክራን ግን ኣብቲ ሆስፒታል ዝነበረ ሽዑ ነርስ ብጣዕሚ ብኣይ ትሓዝን ኣጆኻ ኢላ ሞራል ትበኒ ነይራ። ብዝኾነ ድሕሪ ወርሒ ኣብቲ ግዜ እቲ ናይ ጦር ፍርዲ ቤት ዝበሃል ዝነበረ ኣብ ቃኘው እዩ ነይሩ። ካቴና ተኣሲርና ኣነን ተኪኤ እንደገና ብዙሓት ነይሮም። ኣብኡ ከይድና ግን ብዕድመ ኣውፂኦምና ማለት እዩ። ስለ ዝነኣስካ ወፂኻ? እወ፣ ብዕድመ ወፂአ። ኣብቲ ዝገርመካ ግን ኣብቲ ግዜ እቲ ሓደ ጠዓመ ተስፋይ፣ ኣጉ ጠዓመ ጎና እዮም ዝብሎ፣ ወዲ ሰምበል እዩ። ሕጂ እሱ፣ ምስ ቦምብ ሒዙ ከሎ እዩ ተታሒዙ ኣብ ከተማ ስርሒት ንክፍጽም። ሕጂ ምሳና እንከሎ፣ ሕጂ ንግሆ ንሽቓቕ ክንወጽእ ከለና ተር ኣቢሎም እዮም ዝወስዱና ናብቲ ሽቓቕ። ሕጂ ክንከይድ ከለና ንጸጋምና ኣጅፕ እንድሕሪ ትፈልጦ ኮንኩ በዓል ኤፍሬም፣ ንጸጋምና ኣስካላ ትድይብ ኣሎ ኣብቲ ግዜ ናይቲ ሓላፊ ዝነበረ። እወ፣ እዚ ጠዓመ እንታይ ገይሩ? ንሽቓቕ እንዳኸድና ከለና ሰዓት 7 ድዩ ገለመታት ንግሆ እዩ ነይሩ። ሕጂ እቲ ሓላፊ ኣይኣተወን ዘሎ። እዚ ጠዓመ ካባና ውፅእ ኢሉ ኣስካላ ገይሩ ናብቲ ሓላፊ ኦፊስ ኣብኡ ኣትዩ። ኣብ ባራካ ዓይነት ወሎ ኣብኡ። ኣብኡ ኣትዩ ሲነማ ካፒቶል። ሲነማ ካፒቶል። በቃ ብኣ ነጢሩ። ምኽንያቱ ሕጂ ግቢ ኣለዉ፣ ፊት ንፊት እዩ ዘሎ፣ ኣብኡ ጦር ሰራዊት ኣለዉ፣ ግን ከመይ ኢሉ መሊቑ ከይዱ ነብሱ ድሒኑ ማለት እዩ። ነብሱ ድሒኑ። ከመይ ቀጺሉ እቲ ውድባዊ ስራሕካ? እወ፣ ሕጂ ማለት ንእሽተይ ኢኻ ዘለኻ፣ ትለኣኽ ኢኻ ዘለኻ፣ ለማምዶኻ እዮም ዘለዉ። እወ፣ ሕጂ እቲ ውድብ ድሕሪ ኣቲኻዮ ኤፍሬም፣ ስጋዕ ብህይወት ስጋዕ ዘለኻሲ፣ ኣይገድፈካን እዩ። ከምዚ ወልፊ ኢኻ ትተሓዝ። እንደገና ከዓ ድሕሪ 2 ዓመት ከዓ እቲ ቃልሲ ጀሚሩ እየ ማለት እዩ። ድሕሪ 2 ዓመት ሕጂ፣ ከም ዘልኩኻ ሓዊ ፍሒራ ስውእ እዩ ስዊን መዓልቲ ናጽነት ከማን ተሰዊኡ ሃብቶም መሓሪ ይበሃል። ሕጂ ንሱ፣ ዳርጋ እንታይ ኢና ንገብር? ነቶም መንእሰይ ንሜዳ ንሰድድ ማለት እዩ። ሕጂ ኣነ ኣብ ከተማ ኮይነ እቲ ዘድሊ ንብረትን ገለን፣ እንታይ ሽሙ ዘዳሉ ማለት እዩ። በዓል ሃብቶም መሓሪ ስውእ እዩ። ካልኦት እውን ነይሮም ድማ ተታሒዞም ከዓ ንሜዳ ኸዱ። ሕጂ ሓንቲ ካባና ሓንቲ ሰበይቲ ንሓደ ወዳ ተርክቦ እሞ ሕጂ፣ ንዓናይ ተመለስ ትብሎ ኣይመለስን የብላ። እንታይ ደኣ በሊዕኻ? እንታይ ሰቲኻ? እንታይ ከ ንብረት ኣለኩም? ኣይ ወዲ የማነ እቲ ዘድሊ ስለ ድጠርንፈልና ጸገም የብልናን ገለ፣ ይብላ እሞ ድሓር ተመሊሳ ሽዑ እታ ሰበይቲ ንዓይ ተትሕዘኒ ማለት እዩ። እዛ እንደገና እዩ። እወ፣ እንደገና። ሕጂ እዚ ድሕሪ 2 ዓመት ወዲ 14 ዓመት ኮይነ ኣለኹ ማለት እዩ። ሕጂ ድሓር እቲ ዝከረኒ እቲ ዓፋኝ ዝመፀ ከም ዝገፁ ታሽሙ ዘለዎ እዩ። ድሓር ኣጋጣሚ ቀብሪ ናይ ኩማንስ ሓልፍ ነይሩ። ሕጂ እቲ ሰብኣይ እቲ ኩማንስ ኣታ ንዓስ ክብለኒ ኣሎ፣ ኣቤት ገዛ ትፈልጦ ስኻ ኣሎ እሞ ከተርእየኒ ኢኻ እሞ ንዓና ይብለኒ ኣሎ። ሕጂ ኣነ ከዓ ሕራ ኢለ ሒዘዮ፣ ሒዝኒ እንዳኸደ ከሎ ነዛ ኢዱ ፍንፅግ ኣቢለ ሃዲመ ክኸይድ ኣለኹ። ሕጂ ሓንቲ ፍሳይ ዝበሃል ነይሩ፣ ከምዚ ኩማንድስ ሰንኪሉ ድዩ ገለ ድወፀ፣ ግን ብጣዕሚ በቃ ብጣዕሚ ኣንጻርና እዮም፣ ብሓፂር ኣንጻር እቲ ውድብ ዝኸዱ እዮም። ሕጂ እታ ጓሉ ጎያ ንዓይ ኣትሒዛትኒ ማለት እዩ። ሕጂ ኣብዚ ጥቓ እንዳ እሱራት ኣብቲ ጥቑ በፂሐ። ሕጂ በዛ ሰለፍ ጠበንጅኡ ገይሩ ነዛ ርእሰይ ሽጉጥ ማለት እዩ። እዚ ርእሰይ ግደፎ ደም ጥራይ ኮይነ ማለት እዩ። ካብኡ መፅእ ኣብ መኪና ድሓር ሓወይ ከዓ እቲ የማነ መብራህቱ ድበሃል ደንጎላ ሒዙ ግደፎ ዝወደይ ገለ ብሎ ኣሎ። ንዓበል ስኻ ከዓ ኢሉ ሒዝና ማርያም ኣሕዋት ተኣሲርኩም ማለት እዩ። ማርያም ግን በኣቲና። እሱ ግን ሓንቲ ለይቲ ሓዲሩ፣ ኣነ ግን ብዙሕ ማህረምቲ ኣጋጢምኒ። ብንእሽተኻ። ብንእሽተይ ከለኹ ግን ብዙሓት ከማን ተሰዊኦም፣ እዚስ ከም ዓቢ ክስታይ ኣይኮነን። ክንደይ ጌርካ ማርያም ግቢ ማለት እዩ? 9 ወርሒ። 9 ወርሒ ተኣሲርካ? እወ። ካብኡ ሽዑ ብዙሕ ዶ? ምኽንያቱ ማህረምቲ ኣሎ፣ ንስኻ ኸኣ ንኡስ እዩ ዕድሜኻ። እወ። ምናልባት ናይቲ እዋን ቆልዑ ትርር ድበሉ እዮም፣ ዋላ ዝኾነ ነገር ክትሪኦ ከለኻ፣ ምስዚ ናይ ሎም ናይ ደቅና ክትሪኦ ከለኻ፣ ብጣዕሚ። እቶም ኣብቲ እዋን እቲ ዝነበርና ትርር ዝበልና ኮይኑ ይረኣየኒ። ምናልባት ልክዕ። ስምዒታዊ ኮይኑ ክኸውን ይኽእል። ልክዕ። ግን ምስ ከምኡ ሕጂ ማህረምቲ ምስ ገበሩኻ ገለ ምልፍላፍ ኣይነበረን? ኣይነበረን። እንታይ ምስለካ ኤፍሬም፣ እዚኣ ጽብቕቲ ሕቶ እያ። ኣነ ንባዕለይ ሕጂ እቲ ኣብቲ እዋን እቲ ኣርባዕተ ነይሮም፣ ደቂ 12፣ 14፣ 16፣ ኣርባዕተ ነይሮም። ሕጂ ምስ ተሃርሙ ደይኮነ፣ ሕጂ ሓደስ ብምሒር ማህረምትስ ኣብ ጨርሕስ ካላሽ እንዳቐበርና ኣለና ኢልዎም ነቶም ዓፋኝ። ሕጂ እሶም ከዓ በቃ መኹዓቲ ሒዞም ገለ ኸይዶም ተኳዓቱ ደየለ ኣበይ ደኣ ኣሎ? ደይፈሪሕና ኢና እምበር ዋላ ሓደ። ሕጂ እዚኦም ኣርባዕተ እዮም ተረሺኖም። ሕጂ ከምኦም ክመፀኒ እስኻ ስለ ትብል እቶም ቆልዑ እዮም ዝርሸኑ ዘለዉ፣ ማለት ተረሺኖም። እወ። 6 ዓመት ግን? 16 ዓመት። ምሳይ ዝነበሩ እዮም፣ ኣርባዕተ እዮም። ሕጂ ኣብ ዝሓለፈ ከማን ኣብቲ ናይ ኤር ኤክስፕረስ ከማን ሽሞም ጠቒሰ ነይረ። ሕጂ ብግልፂ ሽሞም እንታይ ሽሞም ተደይገበርኮ። እወ፣ ግን ኣርባዕተ እዮም ኣብኡ ተረሺኖም። ሕጂ ንዖም ክትርኢ ከለኻሲ ብጣዕሚ እዩ ክሳይ ዝኾነካ ኤፍሬም። ካባኻ ፈሊዮም እዮም ወሲዶሞ? እወ፣ ካባና። ግን ብናተይ ኬዝ ኣይኮነን። ብናቶም እወ፣ ናቶም ኬዝ። ንበይኖም እዮም። እወ። ሕጂ ኣብቲ ምስ ኣተኻ ኣብቲ ማርያም ግንቢ ኣብ ታሽሙ ተብሊኻ ከክፍልታት ኣሎ። ሕጂ ካብኦም ተጸዊዖም ኣርባዕተ እዮም ተረሺኖም። ስለዚ እስኻ ካብኦም ዲኻ ተማሂርካ ደይ ምንጋር እወ። ትሕሸኒ ኢልካ? እወ። ምኽንያቱ ሓደ እዩ። ተተለፋሊፍካ ምቕታል እዩ፣ ስቕ ተልካ ምቕታል እዩ። ማህረምቲ፣ ኣብ ሰምበል ተቐሚጥካ ዶ ወይስ? ሰምበል ሓሊፈ። ኣብ ሰምበል ተኣሲርካ ማለት እዩ? ሰምበል ተኣሲረ፣ ካሜራ ኣርባዕተ። እወ፣ ኣብ ሰምበል፣ ቤት ማሕቡስ ክንደይ ተኣሲርካ ማለት እዩ? 6 ወርሒ ድየ ገለ መታት እየ ዳርጋ ኩሉ ኩሉስ ዓመትን ፈረቓን። ዓመትን ፈረቓን እዩ ተኾነ። ድሕሪ እዚ ህይወትካ ከመይ ቀጺሉ? ብድሕሪኡ ምኽንያቱ ስንባደ ኣሎ፣ እወ። ማእሰርቲ ኣሎ፣ ንኡስ እወ። ዕድመ እዩ። እወ። ንገድሊ ክትወጽእ ዶ ሓሲብካ ወይሲ እቲ ማሕበራዊ ህይወትካ ክትቅጽሎ ወሲንካ? እወ፣ ሕጂ ንሜዳ ክወጽእ ይደሊ ነይረ፣ ግን እግረይ፣ ከብዲ እግረይሲ ዝኾነ ጸጸር ከማን ድሕሪ ረጊጸ ብጣዕሚ እያ ተቐንዝወኒ። ከብዲ እግርኻ ከይተረፈ እዮም ሃሪሞምኻ? እወ። ልቢጦም ማለት እዩ። እቲ ቀንዲ ማህረምቲ ከብዲ እግረይ እዮም። ሕጂ እሳቶም ከምዚ ገይሮም ድዮም ክሳይ ድገብሩኻ? እወ። ሕጂ ከብዲ እግረይሲ ብዙሕ ተጨፍጭፈ። ካብኡ ከምዚ ጀያ ነይሩ ጸጸር እምኒ። ሕጂ ናብቲ ጸጸር እምኒ ናብኡ እዮም ኪድ ይብሉኻ፣ ንየማን ጸጋም። ሕጂ እቲ ከብዲ እግርኻ ጨፈቕ ፈቕ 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 ኣብሎ። ሕጂ በቲ ኣጋጣሚ ዘይርስዖ ኣማረ ተኽለ ዝበሃል ነይሩ፣ ወዲ ዓዲ ቀይሕ። ሕጂ ካብቲ ዝነበርኩሉ ኣብቲ ማርያም ግንቢ ክልተ ሰብ ተጸዊዖም ብየማን ብጸጋምን ተሸኪሞም ናብኡ ወሲዶምኒ። ምኽንያቱ ክረግጽ ኣይክእልን እየ። እወ፣ ደሓር እቲ ኣማረ ሓዳሽ ካናቴራ ኣምጺኡ ነዛ እግረይ እስር ምስ ኣበለን ቁሩብ ዘፍ ኢልኒ ማለት እዩ። ደሓር እንደገና ጀሚሩ፣ ዋላ ማይ ማይ ተልኮም ሽዑ ዓበይቲ ነይሮም፣ ኖ፣ ማይ ከይትህብዎ፣ ማይ ክመውት እዩ ገለ ኢሎም ክሳይ ገይሮምኒ። ደሓር ብድሕሪኡ ሰምበል ምስ ሓለፍኩ፣ ሕጂ ኣብ ኦክላንድ ምሳና ኣሎ፣ ኣብዚ ናይ EPLF ግድፍ ቪዥን፣ ዒላ ዒሳ ዝበሃል ኣሎ። ሕጂ እሱ ተጋዳላይ ህብቴስ እዩ ሽሙ፣ መጺኡ ኣሎ ከማን ናብ ኣስመራ። ሕጂ ዳርጋ በዓል እሶም እዮም እዚ ኢደይ ኣሕውዮምኒ እምበር፣ ኢደይ ታሽሙ ክገብር ኣይክእልን እየ ነይረ። ዋላ እዛ ኩባያ ከማን፣ ሕጂ ኣብቲ ማርያም ግንቢ ምስ ኣቆጥቆጥኩ ንምሳሌ፣ ምስ ወዳእኩ ስፈርም ኢሎምኒ። ግን ክፍርም ኣይከኣልኩን። ድሓር ድሕሪ ሰሙን እየ ኣብቲ ቦታ ወሲዶምኒ ፈሪመ ማለት እዩ። ስለዚ ዋላ ብኬሪ ከማን ከልዕል ኣይከኣልኩን። ግን በዓል መሓሪ ወዲ ስዩም ዝበሃል ነይሮም፣ በዓል በርሀ ዝበሃል ነይሮም። ኣብቲ ግዜ ተማረኹ ተጋደልቲ ህዝባዊ ግንባር ማለት እዩ። ድሓር ኣጆኹም ኣንጁስ እንዳበሉ ብዙሕ ሞራል ህቡኒ ነይሮም። ስለዚ ኣብቲ ግዜትስ ብዙሕ ክዝክሮ ድኽእል፣ እንድሕር ግዜ ኢልና ክጠቕሶ ድኽእል፣ ከም በዓል ኣቦይ ተስፋማርያም ባሊላ ዝበሃሉ ትፈልጦም እንተ ደኣ ኮንካ፣ ወዶም ኣብ ቁጽሪ ካሜራ 3 ነይሩ፣ እንድሕር ክጠቕሶ ድኽእል ኮይነ። ሓደ ግዜስ ካብ ዝገርመካ፣ እንታይ ባ ወዲ ባሊላ ዝተጻዋታይ ኩዕሶ ነበረ ወዶም ድዩ? ኖ፣ ኖ፣ እዚ ብርሃነ እዩ ሽሙ። ብርሃነ እዩ ሽሙ። ሕጂ እዚኦም ኣቦይ ተስፋማርያም ባሊላ ካሜራ 4 ኣለዉ። ወዶም ካሜራ 3 ኣለዉ። ብርሃነ ሽሙ። ሕጂ፣ ወዶም ከኣ ተኣሲሩ። እወ። ኩሎም ፖለቲካ እዮም። እወ። ሕጂ ካብ ዝገርመካ ኣብቲ ግዜ እቲ ኤፍሬም፣ እዞም ኣብ ውግእ ድሃደሙ፣ እዞም ጦር ሰራዊት፣ ንሳቶም ሕጂ ኣብኡ ይእሰሩ ነይሮም ምሳና። ሕጂ እንታይ ገብሩ? ንዖም ስለ ዝኣምንዎም ኣብቲ ከባቢ ሰምበል ጉድጓድ ይኹዕቱ። ሕጂ ሎም መዓልቲ ሸሞንተ ጉድጓድ ኩዒትና መጺና ክብሉኻ ከለዉ ብጣዕሚ ኢኻ ትስቀቕ። ሕጂ እንታይ ገብሩ? ንምሳሌ ኤርትራውያን መቕበሪ እዩ እሱ። እወ፣ ክንደኦም ካባና ተረሺኖም። ሕጂ ክነግረካ ሓደ ገብረሂወት ድበሃል፣ ተኽለ ድበሃል ነይሩ፣ ኣብ ኣጅብ ጸሓፋይ፣ ኣፍሮ ነዊሕ ወዲ፣ ብጣዕሚ ውፉይ እዩ። ሕጂ እዚ እንታይ ይገብር ምስለካ? ብጣዕሚ ነብሱ ከቢድ ስለ ዝኾነ ማለት ንዓቶም ስለ ዘፍርሖም እንታይ ይብልዎ ኣለዉ? ካብቲ ኣብቲ ናይ ሰምበል ምስ ሓለፍና፣ ሎም መዓልቲ ሲ ካብ ኣብ ጅባኻስ ናይ ወንበዴ ደብዳቤስ መጺሃካ ኣላ ብልዎ ኣለዉ። ንዓይ መጸንን ተጋጊኾም ንዑ ፈትሽዎ ብሎም ኣሎ። እሶም ግን ንዕኡ ደልዮም ኣይኮኑን፣ ንኽርሽንዎ ስለ ዝኾኑ እንታይ ገይሮምሉ ሽዑ እግሩ ሰንሰለት ኣእትዮምሉ። ዝፍትሹ ምሲሎም። ዝፍትሹ ምሲሎም። ድሓር ሰንሰለት ኣእትዮምሉ። ምሸት ሕጂ ካብቶም ተረሸኑ ሓደ እዩ። ሕጂ እንታይ ገብሩና ነይሮም ኣብቲ ግዜ ክነግረካ፣ ኣብቲ ሰምበል ተኣሲርና ከለና ሃብታሙ እዩ ዝበሃል ነይሩ እቲ ናይ እቲ ወይ ክትቅተል ወይ ክትወጽእ ጽዋዕካ። ሕጂ ለይቲ ሰዓት 11 ፍርቂ ለይቲ ክኸውን ከሎ፣ ሕጂ እቲ ናይ ሰምበል ማዕጾ ብጣዕሚ ከቢድ ማዕጾ እዩ። ሕጂ ልኬት ኣሎ ጠልጠል ዝበለ እዚ መፍትሕ። ሕጂ እንታይ ገብሮ እቲ ሃብታሙ፣ ፍኒስትራ ከዓ ከምዚኣ ኢላ ትሪኣ ኣላ። ሕጂ በቲ ልኬቶ ከምዚ ገይሩ ኳ ኳ ኳ ኣቢሉ ኩልኹም ኣንሶላ ሓዙ እብለካ። ምኽንያቱ ኩላህና ናይ ፖለቲካ እሱራት ኢና። ሕጂ ብምሉእኻ ኢኻ ኣንሶላ ትሕዝ። ሕጂ ንምሳሌ ሓደ ካብኣቶም መምህር መሓመድ ኣደም ዝበሃል ነይሩ። ብምሒር መሃረምቲ እግሩስ ከምዚ ናይዞም ስንኩላን ዓረብያ እግሩ ጠልጠል እዩ ዘብሎ ነይሩ። ሕጂ ምሽ ኣለካ ነንሕድካ ትጸናናዕ፣ የዕልለና የብለና ነይሩ። ሕጂ ሽጋራ ሰቲ ነይሩ ብቲ ግዜ ክነግረካ። ጻዕዳ ጋቢ እዩ ገይሩ። እዛ ሽጋሩ ነዛ ጋቢ ኣንዲዳ ከይዳ ድሓር ጸዊዖሞ ከይዶም ተረሺኖም። በዓል ኣቦይ ሃለቃ ተኽለብርሃን። እሱ ተረሺኑ እዚ እወ ተረሺኑ። ሕጂ በዓል ኣቦይ ሃለቃ ተኽለብርሃን ዝበሃሉ ነይሮም ጸሎት ዘግብሩና። በዓል እሶም ተረሺኖም። ሕጂ ዋላ መራሒ ሃይማኖት ይኹን ዘገድስ ኣይኮነን። ፍጹም። ሕጂ ናይ ኣቦይ ተስፋማርያም ፍልይቲ ክነግረካ ደሊ ኤፍሬም። ኣቦይ ኣስገዶም እንታይ እዮም ድብሉ? ኣቦይ ተስፋማርያም እንታይ እዮም ዝገብሩ? ሰዓት 5 እዮም ዝኸፍቱና፣ ሰዓት 6 ከዓ ይዓጹና ማለት እዩ። ሕጂ ልክዕ 5 ምስ ኮነ ኣቦይ ተስፋማርያም ነዛ ማዕጾ ክፍት ኣቢሎም ኣብ ወዶም እዮም ዝኸዱ። ሕጂ ወዶም ከዓ ብምሒር መሃረምቲ ከምዚ ናይ ዓረብያ ናይ ታሽሙ ብኸምኡ ገይረ እዩ ዝኸይድ። ሕጂ ሰላም ክንበሃል ከለና ኣብ መንጎ ካሜራ 3ን ካሜራ 4ን ትሪኳላታ ከምዚ ኢሉ ኣሎ። ሕጂ ሰላም ክትብሎ ተኾንካ ከምዚ ኢልካ ኢኻ ተእትዎ። ሕጂ እወ፣ ድሓር ሕጂ ትብልንዮ ዘሎ ሰላም ብለካ ከምዚ ኢሉ ወይ ከዓ እስኻ ከዓ ከምዚ ጌርካ ሰላም ትብሎ ማለት እዩ። ሕጂ ሓደ ግዜ ኣብ ቤተ ማርያም ሰዓት 5 ወፁ እሞ፣ ድሓር ነቶም ከማን ኣሱራት ደለዉ ንብርሃነ ባ ፀውዓለ ይብልዎ። ሕጂ እቶም ዓበይቲ ኡ ደለዉ ከዓ ንምሳሌ ኣባና ቤት ማሕተም ዝነበሮም ኣብ ጃልያ ኣብ ቤት ጎዶም ዝበሃሉ ነይሮም። ሕጂ ወዶም ከማን ንመን ሽሙ ዝቐተለ ምስግና ምን እዩ ድበሃል? እዚ እንመን ነበሩ ድበሃል ነበረ? እወ፣ ዝነበረ ውፉይ መሓሪ ምስግና ዘበለ ኣቡ እዮም እዚኦም ማለት እዩ። ሕጂ እንታይ ገብር እዚ፣ እቶም ኣብኡ ዘለዉ እንታይ ይብሉ? ንባዕሎ ቤት ጎዶም ብርሃነ ሲ ተረሺኑ እዩ ኢሎም ናብ ቤተ ተስፋ ማርያም ይነግርዎም ኣለዉ። ሕጂ ኣብ ቤተ ተስፋ ማርያም ከዓ ኣታ ፀዋዕለይ ባ ንብርሃነ፣ ብርሃነ ብሽቓቕ ኣትዩ ኣሎ፣ ነብሱ ሕፀብ ኣሎ እሞ መጻ ኾይልኩም ኣሎ ይብልዎም። ድሓር እቶም ዓበይቲ ናብ ቤተ ተስፋ ማርያም ነግርዎም ኣለዉ። ድሓር ኣብ ውሽጢ እትዮም በቃ ትማሊ ምዞም ምሳና ተረሺኑ ካብ ዝተወስዱ ምስኦም ተረሺኖም ኢሎም ናብ ቤተ ተስፋ ማርያም ሽዓ ኣብ ኣርዲኦሞም። ኣብ ኣርዲኦሞም ኣሲሮም ማለት እዩ። ከለዉ። እዋ። ሕጂስ ከምዚ ኢታሲ ማዕረ ክንደይ እቲ ኤርትራዊ ግፍዒ ዝካየድ ነይሩ ገርመካ። ብጣዕሚ፣ ብጣዕሚ። ከመይ ጌርኩም ትፀርዎ ነይርኩም? ከመይ ጌርኩም ትፀናንዑ ነይርኩም ኣብ ውሽጢ ቤት ማሕቡስ? ብጣዕሚ ዝገርም ኤፍሬም፣ ሕጂ ካብኡ ክነግረካ፣ ሕጂ ዘዘከርካንስ እንታይ ምግቢ መፃና ነይሩ ምስለካ? እዚ ከምዚ ሕምባሻ ዳቦ እዮም ድለው እቶም ኣምሓሩ። ሕጂ ሕምባሻ ኣምፁልና። ሕጂ ንዑ ድበልዖ የለን። ሕጂ ሓደ ግዜ እዚ ናይ ኣብ ግዜ ደርጊ እቲ ኣዛዚ ዝነበረ ናይ እንዳ ኣሱራት ኣብ ኩሉ ካሜራ እዩ ዘውር። ሕጂ ኣብ ካሜራና መፅእ። ሕጂ እንታይ ይብለና? ንስኻትኩም ፀጊብኩም፣ ክሻ መሊኡ እዚ ሕምባሻ ኣብ ደገ ደርቢኹሞ ኣብ ደገ ከዓ ጠሜቱ መይቱ ገለ ብለና። ሕጂ እቶም ፖሊስ ናይ እንዳ ድጓና ዘለዉ ነቲ ሕምባሻ ወሲዶም ነዘን ፀምቆት ሽዋ እዮም ዝሸጡለን፣ መኽሰብ ኣለዎም። ሕጂ ከምኡ ሰለና ንሕና ፈሪሕና ሰቕሰቕ ኢልና። ሕጂ ኣብርሃም ዝበሃል ነይሩ ኣምሓራይ ካድር ዝተኣስረ ኢዱ ሓፍ ኣቢሉ፣ እዚ ኣብዚ ዘሎ እሱር ፀጊቡ ዶ ኣይኮነሲ ቀትሪ ኣብዚ ነንሕዱ ክፃወት ውዕል፣ ምሸት ከዓ መን ከም ዝርሸን ስለ ዘይፈልጥ ደይሎም ወይ ፅባሕ ቆትልና እዮም ኢሉ ብኸምኡ እዩ ዘይበልዕ ደሎ ምስ በልዎም እቲ ምርሻን ኣብ ሰንበል ዝነበረ ሽዑ ንቁሸት ቀይሮሞ ማለት እዩ። ቦታ ቀይሮምልኩም ክፈልጥ ከም ዘይብሉ እቲ ሰብ ማለት እዩ። እዋ። ኤርትራ ብዙሕ መስገደል እያ ሓሊፋ፣ ብፍላይ ከዓ ኣብ ከተማታት ዝነበረ ህዝቢ፣ ብጣዕሚ። ብገዛእቲ ሓይልታት፣ ብጣዕሚ። ብጃንሆይ ብድሕሪኡ ከዓ ብናይ ደርጊ ተርእይንያት ዝኸፍአ እዩ ነይሩ። ብጣዕሚ። ብዙሕ መስዋእቲ ተኸፊሉ፣ ብዙሕ መከራ እዩ ሓሊፉ፣ ብዙሕ ኣካል ከዓ ጎዲሉ እዩ። ብጣዕሚ። ናጽነት መጺኡ ሽዑ። ልክዕ። መስዋእቲ ተኸፊሉ ብበረኻ እቲ ናጽነት መጺኡ። ልክዕ። እስኻ ማዕረ ክንደይ ናጽነት ኣስተማቒርካያ ሽዑ? ምኽንያቱ ብዙሕ ከፊልካ ኢኻ። ናይ ኣካል መቑሰልቲ ንበሎ፣ ናይ ቃንዛ ንበሎ፣ ናይ ኣእምሮ ጸገም ከይተረፈ እውን ጸቕጢ ብጣዕሚ። ብዙሕ ኢኻ ከፊልካ እሞ ከመይ ኣስተማቒርካያ ናጽነት? ካብ ዝገርመካ ኤፍሬም፣ ናጽነትሲ፣ ከምዚ ኣነ ሓድሽ ተፈጠርኩ። መጀመርያ መዓልቲ እወ። ናጽነት፣ ብኡ ከባቢ ከዓ ስለ ተኣትወ ብጎዳይፍ ጌርካ እወ። ሰንበል ገለ እውን ኩሉ ስለ ተጣሕሰ እወ። ምስኡ ተሓሒዝካ እቲ ስምዒት ንገረኒ። እወ፣ ሕጂ እቲ ናጽነት ኤፍሬም ካብ ዝገርመካ ስጋዕታ ናጽነት መዓልቲ ትመጽእ ድቃስ የብልካን። ከም ዘልኩ ሕጂ ኤርፖርት እንደ ሰርሕ ነይረ፣ ሕጂ ተወንጫፊ ኣብኡ ወድቕ ነይሩ። ሕጂ ኩሉ ሳዕ ንዓኻ እዮም ብክስታይ ይጠምቱኻ። ድሓር ከዓ ተኣሲረ ከዓ ነይረ። ሕጂ ጥርጡር ኢኻ ኩሉ ግዜ። ኩሉ ግዜ ጥርጡር እየ። ሕጂ እዚ ኤርፖርት ተወንጫፊ ክወድቕ ከሎ ኩሉ ግዜ ኢኻ ትሳቐ። ሎሚ ቀትሉኒ እዮም፣ ሎሚ ክኣስሩኒ እዮም፣ ሎሚ ክገብሩኒ እዮም፣ ታሽ ሓደ ነገር ከብሉኒ እዮም እንዳልካ ብጣዕሚ ኢኻ ትሳቐ። ናጽነት ኮይኑ ተጋደልቲ ምስ ኣተው ግን፣ ኤፍሬም፣ እንታይ ሞ ክብለካ እየ በቃ። ከምዚ ሓድሽ ፍጥረት እዩ፣ ከምዚ ገና ሓድሽ ፍጥረት ትፍጠር ደለኻ ብጣዕሚ ከምኡ ኮይኑ ይስምዓካ። ከማን ካብ ዝገርመካ ሲ ክሳብ ኣጸቢቑ ዝረጋጋእ ሲ ናይ ብሓቂ ከማን ኣይተኣምን ኢኻ። ኩሉ ግዜ ኢኻ ትሳቐ ፈጺምካ። ንምሳሌ ሕጂ ከም በዓል ቴሌኮሙኒኬሽን፣ እዚ ኤሪቴል፣ ሕጂ እሱ ንምሳሌ ከምዚ ትሪኳላታ ገለ እዩ ተገይርዎ ነይሩ ብስልኪ። ሕጂ ብኡ ክትሓልፍ ከለኻ ነዛ ገመድ ሓፂን ከምዚ ገይሮም ኳሕ እዮም ደብሏኖ፣ ሰንቢድካ ናብቲ ሓደ ኢኻ ትሰግር። ሕጂ እዚ ኩሉ ተቐንጢጡ ክስታይ ኮይኑ ገለ በቃ ሙሉእ ታሽሙ ረጊጥካ ናብኡ ክትሓልፍ ከለኻ ብጣዕሚ እዩ ዝገርመካ ኤፍሬም፣ ብጣዕሚ። ሕጂ እቲ ናይ ናጽነት ዝነበረ ሲ ናይ ብሓቂ ፍሉይ እዩ። ብእውነት ናጽነት ናይ ኤርትራ ምምጻእ ኤፍሬም፣ እንደይ እንታይ ሞ ክብለካ እየ፣ በቃ ብሓፂሩስ ሓድሽ ህይወት እዩ። ሕጂ ከምዚ ሲ ናትካ ዕድመስ ናትካ ህይወት ሲ ካብታ መዓልቲ ናጽነት ሓደ ኢልካ ኢኻ ትቆጽራ። እቲ ካልእ ህይወት ኣይኮነን። መሓሪ፣ ኣብ 95 ብዕድል ናይ ዲቪ ወይ ሎቶሪ ኣብ ኣሜሪካ ከይድካ፣ ሽዑ እውን መንእሰይ ኢኻ ነርካ ክትከይድ ከለኻ ኣብ ኣሜሪካ። መልክዕ ኸኣ ቀይሩ። ሓደ እንታይ መጺኡ? ምህናጽ ሃገር መጺኡ። እሱ ንባዕሉ ቃልሲ እዩ። እቲ ቀዳማይ ወፍሪ ተወዲኡ፣ ናይ ናጽነት መስዋእቲ ተኸፊሉ፣ ስንክልና ተኸፊሉ፣ ብዙሕ ረሃጽ ከኣ ፈሲሱ። ድኻም ብዙሕ ዓበይቲ ተጋደልቲ ኣሕዋትና እዚ ኩሉ መስዋእቲ ከፊሎም ማለት እዩ። ብድሕሪኡ ኸኣ ምህናጽ ሃገር መጺኡ ማለት እዩ። ኣብዚ እናሃለወ ኢኻ ንስኻ ኸኣ ናይ ወጻኢ ዕድል ረኺብካ ከይድካ እሞ፣ እስከ ምስቶም ከማኻ እውን ውፉያት ኣለዉ፣ ንሃገርና ዝብሉ ኣብ ወጻኢ፣ ብኸመይ ተራኺብኩም? እቲ ንሃገር ምህናጽ ዝብልከ ኣብኡ ከይድካ፣ ምኽንያቱ እዚ 27፣ 26 ዓመት ኢኻ ጌርካ ዘለኻ እሞ፣ ከመይ ተወሃሂድኩም? ብኸመይ ተራኺብኩም? ማዕረ ክንደይከ ነቲ ሃገርከ ኣብ ህንጸት ሃገርከ ትሕግዙ ነይርኩም? ኣብቲ ካልኣይ ክፋል ወይ ከዓ ፌዝ ናይቲ ቃልሲ ንምህናጽ ሃገር ምርኣዩ። ካብ ዝገርመካ ሕጂ ኤፍሬም፣ ኣብኡ ምስ ከድካ፣ እቶም ቀንዲ መስረትቲ ነዚ ቃልሲ ተጋድሎ ሓርነት ኤርትራ ጀብሃ እንድዮም፣ እዚ ግልጺ እዩ። ሕጂ ኣብቲ ግዜ እቲ ኣብ ኣሜሪካ ምስ ከድኩስ፣ መጀመርያ ኣብ ገዛ ድመጹኒ እዞም ናይ ጀብሃ ታሽሙ ድገበሩ እዮም። ሕጂ እዞም ሰባት እዚኦም መንነት ናይ ኤርትራ የውጹን፣ ዘየድመጹ ኮሚታት ዓይነት እዮም። ረፈረንደም ኣየድመጹን፣ እቲ መንነት ወረቐት እውን፣ ምኽንያቱ ምስ ህዝባዊ ግንባር ባእሲ ስለ ዘሎስ ዋላ እቲ መንነት እውን ገዲፎሞ ማለት እዩ። ልክዕ። ሕጂ ንሳቶም ኪድ ምሰልካ ኣባሎም ንኽትከውን እመጹኻ እዮም ኣብ ገዛኻ። ግን ንስኻ ግን ኦሬዲ ምስ በዓል መን ከም ትቐርብ፣ መን እዩ ንዓኻ ድመስል ግን ቀልጢፍካ ስትላለ ኢኻ። እው፣ ሕጂ ንምሳሌ በዚ ኣጋጣሚ ክጠቕሶም ዝደሊ፣ ካብ ኤናስኣ ዝበሃሉ እቶም ናይ ቀደም፣ ሕጂ ንምሳሌ ኣባና ኣብቲ ቦታና ስጋብ ዝቐረባ ግዜ እውን ከም ወኪል ኤምባሲ ኮይኑ ደገልገለ፣ ስጋዕ ሕጂ እውን ኣባል ህዝባዊ ህግደፍ እዩ። ተኽለኣብ ዮሴፍ ዝበሃል ኣሎ። ኣብኡ ምሳና ቅመጥ ኣብዚ ሚቺጋን። ሕጂ ተኽለኣብ ዮሴፍ ስጋብ እዚ ሕጂ ሰዓት፣ ሕጂ ዋላ ናይ ጥዕናን ናይ ገለን ጸገም ኣለዎ፣ ግን ካብቶም ውፉያት ሓደ እዩ። ከምኡ በዓልቲ ቤቱ ኣብርሀት እያሱ። እንደገና ካብኡ ቀጺሉ ክልተ ተጋደልቲ ህዝባዊ ግንባር ከኣ ኣለውና፣ ዳዊት ተወልደን መንግስተኣብ ኣባ ጉበን ዝበሃል ከኣ ኣለና። ሕጂ ዳዊት ከም ወኪል ኤምባሲ ማለት እዩ ኣብኡ። ሕጂ ዝኾነ ድሰላለጥ ዳዊት ተወልደ ተጋዳላይ እዩ። ዳዊት ተወልደ እዩ ዘካይዶ። መንግስቲ ኣባ ጉበን ከኣ ንሃና ናይቶም ኣባላት ህዝባዊ ግንባር፣ እሱ ድማ ስለዚ ቀልጢፍካ እስኻ ናብኦም ተሓዊስካ። ልክዕ፣ ናብኦም ተሓዊስ። እው፣ ሕጂ ኣብቲ ግዜ እቲ ግን ዝኽብለካ፣ እዚ ናይታ ሽሙ ኣይመጸን ደሎ። እዚ ኣባል ህግደፍ ምዃን ኣይተጀመረን ደሎ። ግን ከም ዘልኩኻ ግን እቱ ምስ በልኩ፣ ምስቶም ንዓይ ድመስሉ ምስኣቶም እየ። ወምውድዳብ ነይሩ እንዲ። ሕጂ ንኣብነትሲ ንምህናጽ ሃገር ወፍያታት ምግባር እውን ነይሩ። ብጣዕሚ። እታ ሃገር ዓንያ ነይራ። እወ። ግዜ ደርጊ ክንሪኣ ከለና ኩላህና ከም ንፈልጣስ፣ ልክዕ። ንስኻ ኣለኻ፣ ኩላህና ኣለና። እወ። ዝዓነወ እዩ ነይሩ። ፋብሪካታት ኩሉ ግዒዙ እዩ ናብ ኢትዮጵያ። ናይ ብሓቂ። ወላ ሓንቲ ይነበረታን። ልክዕ። ሕጂ እዚ ካብ ባዶ ኢኻ ዳርጋ ጅምር። ልክዕ። እቲ ህንጻታት ጥራሕ እዩ ነይሩ። ልክዕ። ነዚ ግን ሓገዝ፣ ብምሉኡ ኣብ ወጻኢ ዝነብር ዝነበረ ኤርትራዊ፣ ዳርጋ ብምሉኡ ክትብሎ ትኽእል ኢኻ፣ ልክዕ። ብዘይካ ውሑዳት ገዲፍካ ማለት እዩ። እወ። ነዛ ሃገር ንምህናጽ ምጉያይ ነይሩ እሞ፣ ኣብኡ እቲ ተራኻ ኸኣ፣ ብፍላይ ከኣ ንስኻ ድሕሪ 5 ዓመት ናይ ናጽነት ኢኻ ኣርኪብካ ኣብኡ። እወ። እቲ ተራኻ እንታይ ነይሩ ምስኦም? እወ፣ ሕጂ ኣብኡ ዝነበረ እቲ ተራ እንታይ ይመስለካ? ሕጂ፣ ንምሳሌ ኣብዚ ንሕና ኣባላት ህግደፍ ዘለና 12 ሽሞም ክጠቕሰልካ እየ። ክሳብ ሕጂ እውን፣ ካብ ቅድም ኣትሒዙ ስጋብ ሕጂ እውን፣ ንምሳሌ ከምዚ ገሊጸልካ እየ፣ እዚ ዳዊት ተወልደ፣ መንግስ፣ ተኽላይ ዘርኦም ዝበሃል፣ ተኽልዝጊ፣ ምኪኤለ፣ ዘመደ፣ ዮሃንስ፣ ፍሮይኒ ኣብዚ እውን መጽያ ኣላ። ከምኡ እውን ተኽለኣብ ዮሴፍ ምስ በዓልቲ ቤቱ ኣብርሄት እያሱ። ሕጂ ኩላህና ኣብ ዝኾነ ዝግበር ንጥፈታት ካብ ቅድም ኣትሒዝና እቲ ሃገራውነት ስለ ዘሎ ካብታ መጀመርያ ኣትሒዝና ዝኾነ ነገር ዝግበር፣ ሕጂ ብቲ ግዜ እቲ መልእኽቲ ካብ ኤምባሲ ንተኽለኣብ ዮሴፍ እዩ ድመጽኦ ነይሩ። እሱ እዩ ነይሩ ቆንስላዊ ጉዳያት። ሕጂ ተኽለኣብ ዮሴፍ ነግረና ከም ዝሎ፣ ከም ዝሎ፣ ከም ዝሎ፣ ከም ዝሎ ብለና። ንሕና ኸኣ ቀልጢፍና ኢና፣ ነቲ ነገር እታ ሽሙ ነተግብሮ ነይርና። ሕጂ ደሓር እንታይ ትገብር? ንምሳሌ ሓደ ኸኣ ኣባ ብጻይና ላስ ቬጋስ ቀይርሎ እምበር ብጣዕሚ ካድር እዩ ምስ በዓል ዘምህረት ዮሃንስ ዝነበረ ክፍላይ ሽሙ ኣሎ ኸኣ ብጣዕሚ እሱ ናይ ብሓቂ ውፉይ ፍሉጥ ካድረ እዩ። ሕጂ እሱ ድማ ምሳና ዳርጋ ግን ድሒሩ እዩ ምሳና ተሳቲፉ፣ ሕጂ ግን ተቐይሩ ኣሎ። ብጣዕሚ ንፉዕ እዩ። ሽዑ እንታይ ትገብሩ ነይርኩም? ንኣብነት ትራኸቡ ነይርኩም? እወ። ውሑዳት ክትኮኑ ትኽእሉ ኢኹም፣ ምስ ካልኦት ከተማታት ክትራኸቡ ትኽእሉ። ሽዑ እንታይ ትገብሩ? ገንዘብ ዲኹም ተዋጽኡ? እወ። ናበይ ትልእኽዎ? ንገረና። እወ፣ ገንዘብ ነዋጽእ። ሕጂ በቲ ግዜ እቲ ኤፍሬም ዳርጋ ከምዚ ናይ እዘን ምዕራባውያን ንዓና ብዙሕ ክሳይ ድገብራና ኣብቲ ግዜ እቲ ነይሩ እንድዩ፣ ግን ዳርጋ ደሓን እዩ። ዝሓሸ እዩ ነይሩ። ዝሓሸ እዩ ነይሩ። ሕጂ ኣባና ገንዘብ እዋጻእ፣ ሕጂ ገንዘብ ኣዋጺኻ፣ ሕጂ እዚ ንኤምባሲ ኦፍ ኤርትራ ኢልካ ኢኻ እዚ ካሸር ቸክ ትጽሕፍ። ድሓር ንተኽለኣብ ዮሴፍ ንህቦ ወይ ድማ ባዕልኻ። ሕጂ ባዕልኻ ከማን እንታ ዝበለጸት ናትካ መንነት ናይ ኤርትራ ቁጽሪ ደላታ ጌርካ እንድሕር ሰዲድካ፣ እቲ ዝኸፈልካዮ እወ፣ ሊስት ትኸውን። እንደገና ቅብሊት ከኣ ትኺሎም ከኣ ናባኻ ሰዱልካ። ንምሳሌ ሕጂ ሓዳስ ኤርትራ ሽዑ ንገዝኦ ኢና ነይርና፣ 258 ዓመት ክፍሉኻ ይሰዱልና እዮም ነይሮም። ሕጂ ብሓጺሩስ ዳርጋስ ኣብኡ ሃሎ እምበር፣ እቲ ኣብ ሃገርካ ዝግበር ዝኾነ ነገርሲ መዓልታዊ ኢኻ ትከታተሎ። ድሓር ከኣ ምስ ኤምባሲ ከኣ ርክብ ነይርና። ሕጂ በዓል ረዘነ ወዲ ኣዶናይ፣ በዓል ኣምባሳደር ሰመረ ርእሶም ዘለዎ፣ ሕጂ እሳቶም በብታራ እንዳመጹ ከለውስ፣ መጺኦም እውን ኣኼባ ገብሩልና ነይሮም እዮም። ከም ዘሎ፣ ከም ዘሎ፣ ከም ዘሎ ብሉና። እንደገና ዶክተር ጊዴዎን ኣባይ ከኣ ትፈልጦ ኢኻ። እሱ ከኣ ኩሉ ሻዕ፣ ፕሮፌሰር ኮይኑ ዘሎ። እወ፣ እሱ ከኣ ኩሉ ሳዕ ኣሎ ምሳና ማለት እዩ። ሕጂ እሱ ከኣ ካብ ቀደም ኣትሒዙ ካብቶም ውፉያት ሓደ እዩ። ስጋዕ ሕጂ በዓል ሶፍያ ተስፋማርያም፣ በዓል ኤልያስ ኣማረ፣ ሕጂ ምስኣቶም ዳርጋሲ ከም ዘሎ ሓድሽ ነገር፣ ምስቲ ኤምባሲ ዝያዳ ርክብ ስለ ዘለዎ፣ ድሓር ከም ዘሎ ክበሃል ከሎ፣ ንሕና ከኣ ንሃገር ትጠቅምሲ፣ እቲ ዓቕምኻ ተወፊኻ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ኣብ እዋን ወራራት ወያነ እውን፣ ብፍላይ ኣብ ካልኣይን ሳልሳይን ቀዳማይ ምስ ተበገሰ፣ ተራ ናይ ወጻኢ ዝነብሩ ኤርትራውያን ልዑል እዩ። ምኽንያቱ ንሕና ብሚድያ ክንፍንዎ ከለና፣ ኣብ ድምጺ ሓፋሽ ብቴሌፎን በሎ፣ ብቐጥታ ዝኣትዉ ዝነበሩ ብዙሓት እዮም። ካብ ሙሉእ ኣውሮጳ፣ ካብ ሙሉእ ኣሜሪካ፣ ማእከላይ ምብራቕ ንበሎ፣ ካብ ኩሉ ሲ እቲ ሞራል ዝነበረ ላዕሊ እዩ። ተወሪርና ኢልካስ ሞራል ዝግበር ንባዕሉ እዩ። ወርቅታት ሽልማታት ነይሩ ውሽጢ ሃገር ዋላ ካብ ደገ፣ ብገንዘብ ከኣ ማእለያ ዘይብሉ እዩ ንደገፍ ንህዝባዊ ግንባር ዝመጽእ ነይሩ ወይ ንመንግስቲ ኤርትራ ነቲ ሰራዊት ጸላኢ ንምድኻም። እሞ ኣብኡ ኸ ከመይ ነይሩ ተራኹም? እወ። ብኸመይ ተዋህድዎ ነይርኩም? እወ፣ ኣብኡ ኸኣ ካብ ዝገርመካ ኤፍሬም፣ ንምሳሌ ሕጂ ኣብቲ ግዜ እቲ ዘድንቖም ኩሉ ሻዕ ድገልጸሎም፣ ሕጂ ኣብዚ ቀረባ ግዜ ክመጽእ ብዙሕ ጽዕር ኣሎ። ስጋዕ ሕጂ እኳ መንነት ኣየውጽአን ነይሩ፣ ሃብተ ድበሃል ኣሎ። ሕጂ ንምሳሌ በዓል እዚ ሃብተ ሓዉ ኣሎ፣ ዓንደብርሃን ሽሙ መጺኡ ኣሎ ከማን ኣብ ከረን ኣሎ። በዓል እዚ ክፍላይ ኣብቲ ግዜ እቲ እውን ንጡፍ ነይሩ። እዚ ተኽለ ገረማርያም እውን ድበሃል ኣሎ። ሕጂ እዞም ሰባት እዚኦም እንታይ ይገብሩና ነይሩ መስለካ? ከም ሓደ ኮሚቴ ታሽሙ ተቋቒሞም፣ በሉ ንዑ ከምዚ ንግበር፣ ንዑ ከምዚ ንግበር፣ እዚ ኢሳት ወፈላ። ሕጂ ኣብቲ ግዜ እቲ ካብ ዝገርመካ ኤፍሬም፣ ዋላ እቶም ናይ ጀብሃ ዝበሃሉ፣ ዋላ ሕጂ ከም ገለገሊኦም ከም ኣብ ዘየድሊ ኣንጻር ናይ ክስታይ ዋላ ጎስጓስ ዝገብሩ ሃለዉ እምበር፣ ኣብታ ግዜ እቲ ብዓቕሞም ገሊኦም 25፣ ገሊኦም 50፣ ገሊኦም እንዳኸፈሉ እሳቶም ከማን እሳተፉ ነይሮም። ነቲ ወራራት ኣብ ምምካት እውን ተረኦም ገይሮም ማለት እዩ። ልክዕ፣ ልክዕ ኣብቲ መጀመርያ። ሕጂ ንምሳሌ ኣብቲ ግዜ እቲ ከምዚ ምጅሃር ከይውሰድ፣ ማለት ኤርትራዊ ድጅሃር የለን። ካባይ ንላዕሊ ድገበሩ እዮም። ግን ኣብታ ቦታ ንክነግረካ ንምሳሌስ ኣነ፣ ዳዊት፣ ተጋዳላይ ዳዊት ወልደ፣ ተኽለዝጊ ድበሃል ኣሎ። ሰለስቴና ሲ 6,000 ዶላር ነወፊ። ሕጂ ገለገለ ኣብኡ ዝነበሩ ማለት ዋላ እቲ ንኽዋፃእ እውን ደስ ዘይብሎም ገለገለ ሰባት፣ በዓል እዚ እኮ ክልተ ስራሕ እንዳሰርሑ እዮም 1,000 ቅርሺ ደወፊ ደለዉ። ሕጂ ከምዚ እስኻ ንኻልእ ምእንቲ ኣብነት ኮንካ ክስተይ ንክትገብር ኢልካ ክትገብር ከለኻ ሲ ነቲ ካልእ ከረሳስኑ እኮ እዮም ከምዚ ድገብሩ ዘለዉ። ከክልተ ስራሕ እንዳሰርሑ። ግን ክልተ ስራሕ ስራሕ፣ ሓንቲ ስራሕ ስራሕ፣ እቲ ሓቦ እዩ ንዓኻ እታ ሽሙ ዘግብር እምበር ካልእ ኣይኮነን። ልዕሊ ኩሉ ድማ ከምኡ ኢሎም ክዕንቅፉ ደልዩስ ነይሮም። ነይሮም እዮም። ግን እቲ ቀንዲ ግን ክትሪኦ ዘለካ ግን ኤፍሬም፣ ናጽነትና ሰላም ረኺብና ሃገርና ኣብ ምዕባይ ተሓጉሽና እንታ ሽሙ እንዳብል ከለና፣ ወያነ መሊሶም ተመሊሶም ዓድና ከጎብጡ ክፍትኑ ኢሉ ቀዳማይ ወራር ክካየድ እንከሎ፣ ብዙሕ ሰብ ብዓቕሙ ገንዘብ ከወፊ ከሎ፣ ውሱናት ሰባት እውን ዋላ ብህይወት መጺኦም ንክሳተፉ እውን ክንደይ ሕቶ ደቕረቡ ነይሮም እዮም። እቲ ኤርትራዊ ብዙሕ ኣይዛረብን እዩ። ኣብቲ ይገብር ደኣ እምበር ብዙሕ ተዛራባይ ኣይኮነን፣ ሰናዳይ ኣይኮነን፣ ጸሓፋይ እውን ኣይኮነን። ክንሪኦ ከለና ብመንጽር ካልኦት ማለት እዩ። ኣብዚ እዋን እዚ እንድሕር ርኢናዮ ከዓ ሚድያ ወይ ኲናት እውን ዳርጋ ገለ ክፋሉ ብወረን ብጎስጓስን እዩ ኮይኑ ዘሎ። ብፍላይ ሶሻል ሚድያ ወይ ማሕበራዊ ሚድያታት ምስ መጸ፣ ማሕበራዊ መራኸቢታት ብዙሕ እዩ። ሕጂ ኣብዚ እዋን እዚ ከምዚ EPLF ቪዥን፣ ፓልቶክ፣ ኤሪ ኤክስፕረስ፣ AMN፣ ደሃይ፣ ኣለናልኪ ወዘተ ገሊአን ዌብሳይት እየን፣ ገሊአን ከዓ ናይ ኣብ ዩቲዩብ ገይረን ከዓ ዝዝርጋሕ ኣለዋ። እሞ ኣብዚ ሕጂ ነቲ ኤርትራዊ መንነት ወይ ነቲ ሃገራውነት ዝኹስኩሳ፣ ጎኒ ጎኒ እውን ነቲ ዝካየድ ዘሎ መንግስቲ ኤርትራ ዘካይዶ ዘሎ ንጥፈታት እውን ዘበራትዓን ዝድግፋን ሚድያታት ካልኦት ዘይጠቐስኩወን እውን ብዙሓት ኣለዋ። እሞ ኣብዚታት ከዓ ትሳተፉ ኢኹም። ሕጂ እቲ ኲናት ዳርጋ ገለ ክፋሉ እውን ኣብኡ እዩ ዘሎ ኣብ ጎስጓስ። ምኽንያቱ ክትጸሉ ኣለካ፣ ነቲ ወጻኢ ዘሎ ሰብ ክትጸልዎ ኣለካ፣ ነቲ ዜጋኻ። ካብ ዜጋኻ ሓሊፍካ እውን ነቶም ወጻእተኛታት እውን ምጽላው ኣሎ። ካብኡ ሓሊፍካ እውን ከም ሓውሲ ሎቢ እውን ይኸውን ኣለዎ። ክንሪኦ ከለና ሕጂ ናይ መንግስታት ወሰንቲ ዝኾኑ ኣብ ኣሜሪካ በሎ፣ ኣብ ኣውሮጳ ሕብረት ንበሎ ወሰንቲ ንዝኾኑ ሰባት እውን ብኸምዚታት ንምጽላው እውን ብዙሕ ይስራሕ እዩ። ኣብዚ ከዓ ብዙሓት ትሳተፉ ኣለኹም ኤርትራውያን ብፍላይ። ከመይ እዩ እቲ መርበብኩም፣ ከመይ እዩ ዝተኣሳሰር ዘሎ? ብኸመይ ትራኸቡ ኣለኹም? ተራ ናይ ነፍሲ ወከፍ ከ ከመይ ኣሎ? ንኣብነት ኣብ ዝሓለፈ ግዜ ቅድሚ 3 ወርሒ ኸውን ብኣኹም ተደጊፉ ዝመጸ ኣብ መሃል ሚድያ ተዘይተጋግየ ትበሃል ዩቲዩብ ዘሎ ቻነል ዘሎ ኣብዚ መጺኡ ኢትዮጵያዊ እዩ ደሳለኝ ዝብልዎ፣ ብዙሕ ብዛዕባ ናይ ኤርትራ ጽቡቕ ነገራት ከይዱ እውን ኣብኡ ጎስጓስ ዝገበረ፣ እቲ ሓቂ ምስሊ ኤርትራ እውን ዘንጸባረቐ ኣሎ። ናብዚ ንክመጽእ ከዓ ንስኹም ኢኹም ደፋፊእኹሞ። ሕጂ እስከ እቲ ምውህሃድኩም፣ እቲ ናትኩም ኮንትሪቢዩት ንበሎ ወይ እቲ እናተራኸብኩም ትገብርዎ ዘለኹም ድኻም፣ ምስሊ ኤርትራ ናይ ብሓቂ ንምፍላጥ ትገብርዎ ዘለኹም ጻዕሪ ኣጠቓልል ኣቢልካ ኣግፊሕካ ክትነግረኒ። የቐንየለይ ኤፍሬም። ሕጂ ንምሳሌ ናይ EPLF ህግደፍ ቪዥን ፓልቶክ፣ ንምሳሌ ሕጂ ኣነ ኣብ ኣሜሪካ ኣለኹ። ንምሳሌ ዳርጋ ኣብታ EPLF ህግደፍ ፓልቶክ ቪዥን ከም ዓቢ ካድሬ ኢልና ንጠቕሶ፣ ንምሳሌ ቀደም ኣብ ትግራይ ኮይኑ ምስ ወያነ ብረት ዓጢቑ ኣንጻር ሃገሩ ድቃለስ ዝነበረ ወጣባ ዝበሃል ኣሎ። ዓቢ ካድር እዩ። ኣብ ሰዓት እዚ ክትሪኦ ከለኻ ግን ወጣባ በቃ እንታይ እሞ ክብለካ፣ ናይ ውፉያት ውፉያት ኮይኑ ኣብቲ ሜዳ የገልግል ኣሎ። ሕጂ ካብ ዝገርመካ፣ ሕጂ ወጣባ ኣብዚ ስካንዲናቭያን እዩ ዝቕመጥ መስለኒ። መብዛሕትኡ ብክስታይ ስለ ትራኸቡ። እወ፣ እወ። ሕጂ ንዑ እንደ ክጠቕሰካ፣ ንምሳሌ ሕጂ ከም በዓል ኣበባ ትበሃል ኣላ፣ ኣብ እስራኤል ትቕመጥ። ሕጂ ኣበባ ብኸመይ ሽማ ትፈልጣ። እቲ ካልእ ግን ኤፍሬም፣ ኣብ ሙሉእ ዓለም ዘሎ ሃገራዊ ጥራሕ በቲ ሃገራውነት ተደይ ኮይኑ ኣይትራኸብን ኢኻ። ፈጺምካ ኣይትራኸብን ኢኻ። ግን ዳርጋስ ሕጂ ኣለዉ ውፉያት ከምዚ ምሽ ኣለካ ኣለዎም፣ ከምዚ ብሳጓ ጥራይ ከም ዘልኳ ቅድም በዓል ዒላ ዒሳ ዝበሃል ኣለዉ፣ ከም በዓል ኣለዉ ኮታ ብዙሓት፣ ምናልባት ሽሞም ምጥቃሱ ደስ ኣይብሎም ክኸውን ይኽእል፣ ግን ብዙሓት ብሳጓ እዮም ዝጻውዑ፣ ግን ፍሉጣት ካድር እዮም። ሕጂ ዳርጋ እንታይ እዮም ዝብሉኻ፣ ምጹና ኣብዚ 24 ሰዓት ክንራኸብ ኢና እብሉኻ። ንምሳሌ ሕጂ ከም I think ኣብዚ እንዳ 525 ዝነበረ እዮም ስለ ማዕበል፣ በዓል ማዕበል ኣለዉ። ሕጂ በዓሉ ታሽሙ ዌብሳይት ኣለዎ ናቱ በዓል ማዕበል፣ ከም በዓል መን ሽሙ ኣለካ ሕጂ እዚ ኤምባሲ ሜድያ። ኤምባሲ ሜድያ እውን ኣለዎ። ያሬድ ተስፋይ። በዓል ያሬድ ተስፋይ። እወ። ስለዚ ብዙሓት ኤርትራውያን ሕጂ ነቲ ምስሊ ናይ ኤርትራ ንምንጽብራቕ ይፍተን ኣሎ። እወ። ጎኒ ጎኒ እዚ እውን ትገብርዎ እውን ካልእ ንጥፈታት ኣሎ። እወ። ሕጂ ንዑ ክመጸካ። ሕጂ ኣብዚ ብፍላይ ብብዝሒ ንሳተፎ ኣብዚ EPLF ህግደፍ ቪዥን እዩ። ሕጂ ብፍላይ ኣብ EPLF ህግደፍ ቪዥን ኣብ ዓመት እንታይ ድግበር ኣሎ? ሓደ ናይ ስድራ ስዋኣት ምሕብሓብ፣ ንምሳሌ ኣብ ዝሓለፈ ግዜ ሰሚዕካዮ ትኸውን፣ 302,897 ዶላር ኦልሬዲ ኣብ መንግስትና ኣታዊ ኮይኑ ኣሎ። ንስዋኣት እዩ እሱ። ስድራ ስዋኣት ኣብ ዝሓለፈ እንድሕር ሪኢኻዮ ኮንካ ድማ፣ ናይ ስንኩላን እውን ነይሩ። ናይ ስንኩላን እውን 268,000 ዶላር ወፂኡ ነይሩ። ሕጂ ዶክተር ፍካክን ኣብ ዓዲ እንግሊዝ ዘላ ኣዜብ ሽማም መፂኦም እቲ ገንዘብ ኣወፊዮሞ ነይሮም እዮም። ዳርጋ ሕጂስ ግን ኩልኻ ክነግረካ ከሎ፣ ሕጂ ንባዕሉ ዶክተር ፍካክ ንኣዜብ ንመጀመርያ ዋላ ኣብዚ መፂኡ ቃለ መጠይቕ ክተግብሮ ከለኹም ይዛረብ ነይሩ እዩ። ንመጀመርያ ግዜ እዮም ዝረኣዩ ዘለዉ። እስኻ በቲ ድምፅኻ ጥራሕ ኢኻ ትፋለጥ እምበር ብኣካል ኣይትፋለጥን ኢኻ። ንምሳሌ ሕጂ ኣብዛ ዝነብራ ከተማ ሕጂ ሓንቲ ጓል ኣላ ከምኡ ትገብር ምሳና ተብል፣ ግን ኣነ ይፈልጥን እየ ነይረ። ሕጂ መሓዛስ ካብቲ ደለኽዮ ቦታስ እስኪ መን እዩ እዚ መሓሪ መብራህቱ ዝበሃል ኢላ ምስ ነገረታ፣ ሽዑ ኣብ ሓደ ውራይ ነይሩ። ኣብኡ ሽዑ በቃ ግደፎ ክልቴና ስሒቕና በሊ፣ በል ደሓን ሕጂ ተፈል። ሕጂ ዳርጋሲ ናይ ማዕበል እዩ እቲ ምርኻብ ጥራሕ ደሎ ማለት እዩ፣ ናይ ገጽ ኣይኮነን። ናይ ገጽ ኣይኮነን። ሕጂ ብኸምዚ ኤፍሬም ትዝገርመካ ኣብ ሙሉእ ዓለም ደሎ ሃገራውነት ስምዒት ዘለዎ ሰብ በቃ ምሽ ኣለካ። ሕጂ ግድን ኣይኮነን። ኣነ ዋላ 1,000 ቅርሺ ሃብ፣ ሓደ ሰብ ቅርሺ እንድሕር ሂቡ ዋግኡ ሓደ እዩ። ናይቲ ናይ ዝበዝሕ እቲ ቀንዲ ግን እቲ ንሃገርካ ተገዳስነት ኮንካ ምውፋይ ጥራይ እዩ። ልዕሊ ኩሉ እዚ እዩ። እዚ እውን ክትቅጽልዎ ኢኹም ከም ዝመስለኒ፣ ምኽንያቱ እንዳ ዓበየ እዩ ዝኸይድ ዘሎ፣ ዋላ እቲ ወፍያታት እውን ብኡ መጠን፣ ልክዕ። ዳርጋ ኣብ ዓመት ኣማኢት ኣሽሓት ዶላር እዩ ዝመጽእ ዘሎ ካብዚ ልክዕ። ናይ ፓልቶክ ንሪኦ። እወ። ካልኦት ሚድያታት እውን ብዓቕመን እውን ዝገብራ ኣለዋ፣ ልክዕ። ንኡስ ክኸውን ይኽእል። ስለዚ እቲ ሓደ እዚ የላለየካ ኣሎ፣ ካልኣይ እቲ ሃገራውነት እውን የስርጽ ኣሎ ከም ልክዕ። ዝመስለኒ ንዓይ። ኣብ ሓደ መስመር እውን የምጻካ ኣሎ። ልክዕ። ብፍላይ ከዓ ሕጂ ሲ፣ ካልእ ዝፈላለየካ ነገራት ብዘየገድስ፣ እቲ ሃገራውነትን እቲ ሃገር ወይ ከዓ ልኡላውነት ናይቲ ሃገር ምዕቃብን እዩ እቲ ዝዓበየ ኮይኑ ዘሎ። ካብዚ ወፂኻ ከዓ ናብቲ ልምዓት ንምስጋር እዩ። በዚ ዝግበር ዘሎ ከዓ ዝያዳ ንምዕባይ እውን ከም ትሰርሑ ርግፀኛ እየ። ልክዕ። ሕጂ ኣስመራ መፂኻ ኣለኻ መሓሪ። ኣብ ኣስመራ ዳርጋ ድሕሪ 5 ዓመት ኢኻ መፂኻ ዘለኻ። ዋው። ብዙሕ ግዜ ዘይነስተማቕሮ ናይ ኤርትራ ጸጋታት ኣሎ። ንኣብነት፣ ፍቕሪ ኣሎ። ፈሪሃ እግዚኣብሔር ዘለዎ ህዝቢ፣ እቲ ህዝብና ክንሪኦ ከለና ተቐባልነቱ ተሪኢኻ እውን ጋሻ ዝቕበል እዩ። ተመስገን ኢሉ ዝሓድር ሰብ እዩ እውን። ናይ ብሓቂ። ስስዐ ዘይብሉ እዩ። ምስኡ ከዓ ዝዓበየ ከዓ እቲ ሰላም ኣሎ። ኦኬ። ኣስመራ ከመይ ጸኒሓትካ? ኦኬ። ኤፍሬም፣ ናይ ኣስመራ ብጣዕሚ ጽብቕቲ። እወ። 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 ሕጂ ቅድሚ ኣብኣ እንድሕር ሓንቲ ደቂቕ ዕድል ሂብካ ናይ ደሱ ክገልጻ፣ ናይ መሃል ሜዳ፣ ኤፍሬም። ሕጂ እዚ ደሱ መሃል ሜዳ ሲ ብዘይ ምግናን 75 ካብ ሚእቲ ንዑ ድሕግዞ ኤርትራውያን እዮም ኣብቲ ክሳይ ድግበረሉ። ንምሳሌ ሕጂ ንሕና ካባና ካብቶም ኣባላት እዩ ትኬት ተገዚእሉ። ኣድላይ ኣይኮነን መን ገዚእሉ ብዘይ ምጥቃስ። ሕጂ ሰብ እዚ ክነግረካ 75 ካብ ሚእቲ ኤርትራውያን እዮም ኣብቲ ናቱ ዩቱብ ምስ ኣተወ፣ ሕጂ ገንዘብ ኣብቲ ናቱ ክስታይ ታሽሙ ትሰደሉ ማለት እዩ። ገንዘብ ሲ ትሕግዞ። ሰብ እዚ ግን ንሕና ገንዘብ ስለ ዝሓገዝናዮ ኣይኮነን። እንታይ ደኣ እቲ ናህና ናይ ኤርትራውነት እንደገና ኸዓ እቲ እዞም ጀጋኑ መራሕትና ምኽንያቱ ሲ ልዕሊ ኩሉ እኮ ኣነ ይቕሬታ ገበረለይ ኩሎም ጀጋኑ ተጋደልቲ ወይ ከዓ ህዝባዊ ግንባር ኣብ ቦትኦም እናሃለወ፣ ኣነ ሕጂ ኣብ ሙሉእ ዓለም ዋላ ኣብ ኣሜሪካ ከለኹ ዝዛረብ፣ ይቕሬታ፣ ኣብ ሙሉእ ዓለም ሕጂ ኣነ እንድዒ ከም ፕሬዚደንት ኢሳያስ ኣፈወርቂስ መራሒ ኢሎ ኢለ ኣነ ኣይኣምንን እየ። እሱ ናይ ብሓቂ ሕጂ ሓደ ግዜ ዝዝክር ተኾንካ፣ 2004 ኣሜሪካ ድመጽእ ኣሎ ወዲ ኣፈወርቂ ሲ ሓደ ወዲ 12 ዓመት ይዛረብ ነይሩ። ሕጂ ትግርኛ ቁሩብ እንዳተበለ ሕጂ ይብሎ ነይሩስ፣ "You are a unique" ኢልዎ። ሕጂ ንስኻ ሲ ናትካ ሓንጎልስ ገና ፍሉይ ኢኻ ክጽናዕ ዝግብኦ እዩ እንዳለ፣ እንታይ ሽሙ ገብሮ ነይሩ። ሕጂ ሲ ንባዕሉ ሕጂ እዚ መሃል ሜዳ እቲ ናህና እቲ ናይ ቅንዕነት ናይ መራሕትና፣ እቲ ጅግንነት ናይ ሃገራውነት ፍቕሪ ኣብ ኤርትራ ድግብር ዘሎ ንዕኡ ብዝያዳ ክገልጾ ከብል ከሎ ምስ ረኣናዮ ኩሉ ሰብ ሕጂ ክስታይ ገብሮ። ሕጂ ሕሉፍ ሓሊፉ ንምሳሌ እዚ ኢሳያስ ጌም ኦቨር ኢሉ ዝዛረቦ ኣብቲ ናቱ መእተዊ ከምኡ እንዳለ እዩ ዝጅምር። ጌም ኦቨር እንዳለ ወዲ ኣፈወርቂ ዝዛረባ እንታ ደርፍላ ንዑ እሳ መኽፈቲ መደቡ እዩ። መኽፈቲ መደቡ እያ እሳ። ሕጂ ነዚ ሰብ እዚ ክነገርካ መብዛሕትኡ እቶ ታሽሙ ዝግበረሉ ኤርትራዊ እዩ። ስለምንታይ እንድሕር ኢልካ ግን በቲ ሓቅነት ናይ ኤርትራ ስለ ዝገልጾ ዘሎ እዩ። ንምሳሌ ምስሊ ናይ ኤርትራ እስከንፀባርቆ ይፍትን ነቶም ኢትዮጵያውያን። ብጣዕሚ ንኢትዮጵያውያን ሕጂ ናይ ብሓቂ ኣብ ደገ ዘለዉ ቀይርዎም እዩ። ኣብ ድኾነ ሕጂ ኣኼባ ገለ ክስታይ ክግበር ከሎ ኣብኡ ኸይድ፣ ብምሉእ ኤርትራ እውን ከዓ ኣብኡ ኸይድ ሕደጎ። ኣብዚ ሕጂ ኣብ ብዙሕ ቦታታት እዩ በፂሑ። ኣነ ከም ዝዝክሮ ኣስመራ መፂኡ እቲ በዓል ናፅነት ተሳቲፍዎ እዩ። ልክዕ። ባፅዕ ከይዱ ነይሩ። ልክዕ። ርእይዎ እዩ። እዋ። እቲ ናይ ሰላም ኩነታት፣ ምኽንያቱ ምሸት እውን እቲ ምንቅስቃስ ነፃ እዩ። ልክዕ። ብዘይካ እዚ ናይ ኮቪድ ዝነበረ ፀገማት ተዘይኮይኑስ ዝሓተካ እውን የብልካን። ፍጹም። ደቂ ኣንስትዮ ምሸት ከም ድላየን እየን ዝዛወራ። ልክዕ። እዚ ሲ ብልጫታት ኣለዎ። ብጣዕሚ። እዚ ርእይዎ እዩ ዘንፀባርቕ። ምኽንያቱ ምስ ኩነታት ኢትዮጵያ ሕጂ ክትሪኦ ከለኻስ ኣወዳዲሩ እዩ ዝገልፅ እሱ። ልክዕ። ካልእ እውን እቲ ናብራ ናይ ተራ ሰብን ናብራ ናይ መራሕቲ ናይ ሃገርን ልክዕ። ተመሳሳሊ እዩ፣ ፍሉይነት የብሉን። ኣብ ማእኸል ህዝቦም እዮም ዝነብሩ። እቲ ፀጋታት እዩ ዝያዳ ዘንፀባርቆ እሱ። ንሕና ዘይነስተውህለሉ ነገራት እዩ ዘንፀባርቕ እሞ ብጣዕሚ። እዚ ማዕረ ክንደይ ነቶም ኢትዮጵያውያን ክኣምንዎ ክኢሎም? ጽቡቅ። ምኽንያቱ ዋላ እቲ ሓለዋ እውን እንተሪኢኻ ኣባና ሲ በዓል ስልጣን ሲ ኣየናይ እሞ ዝሕሎ በዓል ስልጣን ሃልዩ። እወ። ሕጂ ከም ተራ ሰብ ኢኻ ትረኽቦ ኣብ ጎደና። ልክዕ። ሕጂ እሱ ንምሳሌ ኣብ ሰዓት እዚ ኣብዚ መዓልቲ ናጽነት ምስ ሓለፈ ባና ኣዲስ ኣበባ ከይዱ ኣብይ ንኽምረጽ ስለዚ ዝድግፍ ኣዲስ ኣበባ ከይዱ ስቲል ከማን ኣዲስ ኣበባ ኣሎ። ዋላ ኣዲስ ኣበባ ከሎ ስጋዕ ሕጂ ብዛዕባ ናይ ዓድና ንገልጽ እዩ። ሕጂ ካብቲ ድገሎ ኮይኑ እውን ኣሕልፍ ኣሎ እኮ። እወ፣ ስጋዕ ሕጂ። ሕጂ ካብቲ ሓደ ድገለጾ እስኪ ነግረካ፣ ዳርጋ ኣብዚ ደለዉ ሕጂ ኣነ ምስ መጸስ ምስ ኣሕዋተይ ደው ኢለ ኣብ እንዳው ከም ዝሰዶ ካፑቺኖስ ከም ይብለኒ ነይሩ፣ ማኪያቶ ኣብዚ ኣጥዒሞሞ ኣቢሉ እንደገና እዚ ብሽክለታ ገይሩ ኣስመራ ዘይሩ። ደሓር ሕጂ ንምሳሌ ካብቲ ድገልጾ ሓደስ ወዲ ኣፈወርቂ ቡን ሰትያ ንዓና ከነርእየካ ኢሎም ባር ትሬስተለ ወሲዶምኒ ኢሉ። ሕጂ ኣጋጣሚ ከዓ ንወዲ ኣፈወርቂ ከዓ ኣብኡ ረኺብዎ፣ እንታይ ሽሙ ቡን ክሰድ። ሕጂ ንዓ ሰትዩ ነጊሮም እቶም ብፀቱ ዓዲ ሃሎ እዩ ድኸይድ ዘሎ ኢሎሞ። ሕጂ በቃ ንባዕሉስ ብጣዕሚ ገሪሞ ድገልጾ እሱ ክነግረኩም ኣይክእልኒ። እንደገና ከዓ ኢልካ ከዓ ገልጾ ከሎ ልክዕ ሰዓት 6 ምስ ኮነ ማንም መራሒ ሰዓት 6 ምስ ኮነ እታ መኪና ኣብቲ ቤት ጽሕፈት ገድፋ ቀትሪ ኣብ ዘድሊ ክሰርሓላ ውዕል ሰዓት 6 ግን በቃ ኖርማል ምሳኻ ኣብ ከተማ እዩ ዝዘውር። ዓጃቢ የብሉ ገለ የብሉ ኢሉ ብምሉእ እቲ ናይ ኤርትራዊት እንታይነት ገሊጽዎ። ዘሴም እዚ ሓደ ናይ ትግራይ ሃብታም መን እዩ ዝበሃል ሓደ ግዜ ኣብዚ መጺኡ ነይሩ፣ ገና ወያነ ከየልገሱ ከለዉ። ዳዊት። ዳዊት እሱ ንባዕሉ ከምኣ ኢሉ ኣብ ቅድሚኦም ኣብ ትግራይ ከይዱ ከምኡ ኢልዎም፣ መራሕቲ ናይ ኤርትራ እኮ ሰዓት 6 መኪና ናይ መንግስቲ ኣረኪቦም ብእግሮም እዮም ንገዝኦም ዝኸዱ። ዓጃቢ የብሎም፣ ገለ የብሎም። ሕጂ ሲ ከም ዓድናስ ኤፍሬም ነዚኢታት ዝኾኑ እዮም ድቃስ ዘይብሎም ዝሓድሩ እምበር፣ ከም ናይ ዓድና ደኣ እሞ እንታይ ክትብሎ ኢኻ ኤፍሬም? 24 ሰዓት ሕጂ ከም ናይ ደቂ ኣንስትዮ ዝበልካዮ ኣብ ካልእ ዓለም እኮ ሕጂስ ንምሳሌ ኣብ ኣሜሪካስ 20 ቅርሺ፣ እዛ 20 ቅርሺ ከማን ኣብዛ ናትካ ቦርሳኻ ዝዋለት ሒዝካ ክትከይድ ኣይትኽእልን። እንታይ ደኣ እታ ክሬዲት ካርድ እሳ ሒዝካ ኢኻ ትኸይድ። ዋላ 20 ቅርሺ እንድሕሪ ኣብ ጁባኻ ኣሊኣ ብጣዕሚ ህይወትካ ኣስጋኢት እያ። ኣብ ዓድና ግን ንዓ ክወስዱ ብሉ ቆትሉኻ ወይ ሃርሙኻ ማለት እዩ። ያ ክንደይ ሰብ ዝቐትልዎም ኣለዉ። ኣብ ዓድና ግን ኣብዚ መጺኻ ደቂ ኣንስትዮ ድሌተን ወርቂ ገይረን ድሌተን ገይረን መን ይኽኢሉ ከማን ቁልሕ ድብለን የብሉን። ልዕሊ ኩሉ ኸ ክነግረኩም ቆልዑ ኣብ ኣሜሪካ ሕጂ ስጋዕ ስድሮኦም ካብ ስራሕ ድመፁ ኣብ ገዛ ተዓፅዮም እዮም ድውዕሉ። ድሓር ምስ መፁ ስድሪኦም ሒዞሞም እዮም ኣብ ገሊኡ ድውዕሉ። ኣብዚ ግን ንጎ ድወፀ ቆልዓ ምሸት ኣብ ድሌቱ ውዒሉ ተፃዊቱ እዩ ድመላለስ። ስርቂ የለ ገለ የለ። ፍጹም። ሕጂ ሲ ነዚ ኣበይ ነዚ ሲ እንድዒ ምናልባት ብእውነት ነዚ እቶም ካልኦት ንክገልጾ ደስ ኣይብሎም ንኸውን እምበር ናይ ብሓቂ ክነገረኩም ብፍላይ እዞም ናይ ቆልዑ ናይ ብሓቂ ክነገረኩም ኣብ ዓድና ሲ ቆልዓ ሲ ድኾነ ህፃን ኣብዚ ደገ ኢኻ ትሪኦ ክፃወት ከብል ውዒሉ ማይ ክሰቲ እየ ወይ ጠምየ ክምሳሕ እየ ቅጫ ከምፅእ ኢሉ ገዝኡ ተደይ መፂኡ መን ኢኻ ድብሎ ይብሉ ገለ ይብሉ። ሕጂስ ነዚስ ምስ ምንታይ ኢኹም ክተዋርዱ? ኣውሮጳ ኣሜሪካ ግን ስርቂ እዚ ኪድናፒንግ ገለ ቀደም ጠፊኦም ኣለዉ። ምሽ እሱ ዋላ ኣብዚ ሞል ገለ ክትገዝእ ከይድካ ከማን ኤፍሬም ቆልዓ ከምዚኣ ጌርካ ተደሒዝካዮ እንታይ ሽሙ እንድሕር ገለ ክውል ኢልካ ልብኻ ምሉቕ ኢኻ ትብል። ስለዚ ነዚ ህይወት እዚኦም ካብዚ ናህና ዝበልፅ ዝብሎ ኣነ ናይ ብሓቂ ክነገርኩም ከምዚ ናይ ዓድና ህይወት ኣብ ሙሉእ ዓለም ኣሎ ኢለ በፍጹም ኣይኣምንን እየ። ኣይነስተብህለሉን ግን ንሕና። በፍጹም። ከምዚ ምሳኻ ዘሎ ወርቅስ ዳርጋ ጨርቂ እንዳረኣናዮ ዶ? ናይ ብሓቂ። እሱ እኮ እዩ፣ እሱ እኮ እዩ። እምበሪ እንድዒ ኣነ እንታይ እሞ ክገልጾ እየ? እዚ ካብ ዝገርመካ ሕጂ ዝኾነ ኣብ ደገ ዘሎ ኤርትራዊ ሕጂ ካብቲ ዝገርመካ ሓደ ሕጂ ቲቪ ኤረ ኣለና። ቲቪ ኤረ ከፊልካ ኣብ ገዛኻ ትእቱ ኢኻ። ሕጂ ዜና ክትመጽእ ከላ መቸም ዋላ ኣብ ገለ ኣሊኻ ብጉያ ካብታ ቲቪ ኤረ ትኸይድ። ሕጂ ገለ ምዕባለታት ክትርኢ ከለኻ ወይ ገለ ክትርኢ ከለኻ ወይ ገለ ክትርኢ ከለኻ በቃ መዓስ እየ ድኸይድ ኢልካ ኢኻ ትህወኽ። ስለዚ ቁሩብ ከም ዓድኻ ኣይኮነን። እቲ ሕጂ ንምሳሌ ሓንቲ ዝረሳዕኳ ኤፍሬም፣ ኣብ ዓድናሲ 24 ሰዓት ምሳኹም ተራኺበስ ኣይንማኖን ኢና። ኣቱም ሰባት ኣብኡ እኮ እንድሕር ደኣ ክልተ መዓልቲ ሰለስተ መዓልቲ ተራኺብካ ክኸውን እኒኦ ኣለዉ ብዙሓት ተረጋጊጾም ሓልፉ። ምኽንያቱ ኣነ ዶ ካብኡ ደልየ፣ ኣነ ዶ ካብኡ ደልየ። ኣብዚ ግን ሃብታም ኹን ድኻ ኹን ዋላ ጸሊም ኹን ቀይሕ ኹን ግን 24 ሰዓት ተራኺብካ ኣይትማኖን ኢኻ። ሕጂ ክንደይ ኣለዉ ኣብዚ ኣነ ዝረኽቦም ቀድም ዝፈልጦም ዝነበርኩ በቃ ከምታ ናይ ቀደም ፍቕሮም ዝረኽብካዮም ሕጂ ኸኣ ብሓንሳእ። ሕጂስ ኣነ ካብቲ ኩሉ ዘሐጉሰኒሲ ኤፍሬም ሓወይ፣ ተስፉ ሓወይ፣ ክስቱ ሓወይ እንዳተባሃል ክጻዋዕ ክትሰምዖም ከለኻ ዋእ እንድዒ መቸም። ሕጂ ናይ ኣስመራ ኤፍሬም ንምሳሌ ሕጂስ ኣብዚ ትመጽእ ከለኻ፣ ክትመጽእ ከለኻሲ እቲ ወቕትታት ስለ ትፈልጦ በለስ ክበልዕ ኢልካ ትህንጠ፣ ዕፉን ክትህንጠ፣ እንደገና ኸኣ እቲ ምዕባለታት ሓቂ ምዝራብ ኣነ ስጋዕ ሕጂ ኣይወጻኹን ዘለኹ እምበር፣ ሕጂ ዓዲ ሃሎ ክኸይድ ደሊ ወይ ኣብቲ ካልእ ከባቢ ዓዲ ሃሎን ገለን ከኣ እሞ ዝያዳ ተቐይሩ እዩ ዘሎ። እወ። ሕጂ ናብኡታት ክኸይድ ደሊ ግን ብሓደ ሓደ እዘን ዲጋታት ክትበጽሐን ኢኻ ማለት እዩ። እወ፣ እወ። ሕጂ እቲ ቀንዲ ዕላማ እሱ፣ ምኽንያቱ ክትምለስ ከለኻስ እንታይ ርኢኻ ክትነግሮም ኣለካ ኖ። ሕጂስ እንታይ ኣሎ ምዕባለታት፣ እንታይ ጌርካ፣ እንታይ ርኢኻ ብሉኻ ዝጽበዩኻ ብጾት ኣለዉ። ሕጂ ነዚ ሒዝካ ትኸይድ ኢኻ። ስለዚ ኣነ ተን ናተይ ቀንዲ ስድራ ቤተይ ክርኢ ኢለ እኳ እምጻእ እምበር፣ ነቲ ብጾተይ ከኣ እንታይ ከም ዘሎ ከኣ ካባይ ዝጽበዩ ከኣ ብዙሓት ስለ ዘለዉ፣ እቲ ዝካየድ ዘሎ ምዕባለታት ኣብ ኩሉ ቦታ ክበጽሕ ከምኡ መደብ ኣለኒ። ስለዚ ኣለዎም መኪና ድወስደኒ ወዲ ሓብተይ ሕጂ ንዑ እየ። ኣስመራ ተንቀሳቒስካ ኣለኻ ኖ? እወ፣ ኣስመራ ተንቀሳቒሰ። ኩሉ ብጣዕሚ እቲ ልዕሊ ኩሉ ደሐጉሰካ፣ ንምሳሌ ሕጂ እዚ ናይ ኮቪድ ንምክልኻል ሰብ ሕጂስ ከም ልምዲ ወሲድዎ። ዋላ ኣብ ገለ እንድሕር ኣቲኻ ሻሂ ክሰቲ ማስክ ከይገበርካ ኣይትኣቱን ኢኻ፣ ወይ ቤት መግቢ ክትኣቱ ኮንካ ኢድካ ተሓጺብካ ኢኻ ትኣቱ። ትማሊ ሕጂ ኢሚግሬሽን ነይርኒ። ናይ ኢሚግሬሽን ከኣ ዝገርመካ ኤፍሬም፣ ኣሰራርሓ ናይ ኢሚግሬሽን ዘሎ ኣነ ክነግረካ ኣይክእልን እየ። ኩሉ ብመንእሰይ እዩ ተለዊጡ። በቃ ናይ ብሓቂ ጽፉፍን ቀልጢፎም ዘስልጥዎ። ቅድሚ ሕጂ መጽየ ከለኹ ዳርጋ ሙሉእ ነዊሕ ግዜ ይወስደልካ። ሕጂ ግን ከይደስ ኣሰራርሖም ኣነ ኢሚግሬሽን በዚ ኣጋጣሚ ከድንቖም እየ ደሊ። መናእሰዮም ብጣዕሚ በቃ ሕጂ ብዛ ከባብ ጣውላ ኮይኖም ስቲ ሓደ ናይ ሓደ ምንጥል ምንጥል ኣብለልካ። ኣነ እንድዒ ከመይ ገይረ ከም ዝገልጾ ከማን ብእውነት ናይ ብሓቂ፣ ናይ ብሓቂ ጥራሕሲ፣ እታ ስኒ ምንካስ ኣላ እንድያ። እዚ ዓድናሲ ቀልጢፉ ማዕቢሉ ካባኻትኩም ጀሚሩሲ ብዙሕ ደሞዝ ትረኽብሉ፣ ብዙሕ ናብራኹም ትሕጎስሉ። ኣነ ንሱ እዩ ዝረኣየ ናይ ብሓቂ ክነግረካ። ተደይኮነ ኣነ ብጣዕሚ እየ ተሓጉሸ ኣብ ዓድና ዘሎ ምዕባለታት ኩሉ እቲ ሰብ ዝገብሮ ዘሎ። ስለዚ በዚ ኣጋጣሚ ኸኣ ንሙሉእ ህዝቢ ኤርትራ ድማ ኣድናቖተይ ይገልጽ። ኣብ መወዳእታ መሓሪ መብራህቱ፣ እዚ ዘይነጽፍ ክንብሎ ንኽእል ኢና፣ ወይ ከኣ ኣዝዩ ክቡር ዝኾነ ባህሊ ኣለና። እዚ ክንብሎ ዝጸናሕና ጸጋታት መብዛሕትአን ምዕራባውያን ሃገራት እዚ ከሲሮን እየን። እዚ ምትሕልላይ ድብልዎ፣ እዚ ኣቀባብላ ጋሻ ወይ ሆስፒታሊቲ ዝበሃል የለን። ናይ ሓባራዊ ህይወት ኢና ንሕና። ኣብ መርዓ ንበሎ፣ ብሓዘን ንበሎ፣ ኣብ ብዙሕ ነገራት ህይወትና እንድሕር ርኢናዮ፣ ዝዓበናሉን ዝቕጽል ዘሎን ማለት እዩ። ሶም እቲ ውልቃውነት፣ ኢንዲቪጁዋሊቲ ኣጥቂዕዎም እዩ። ዳርጋ ሰብ ናብ ሮቦት እናተቐየረ እዩ ዝኸይድ ዘሎ። እቲ መንፈሳዊ ወይ እቲ ናይ መንፈስ ተራስ እናተረፈ እዩ ዝኸይድ ዘሎ። ብዓይኒ ፈሪሃ እግዚኣብሔር ተሪኢኻዮ፣ እዚ ህዝቢ እዚ እውን ፈሪሃ እግዚኣብሔር ዘለዎ ህዝቢ እዩ፣ ህዝቢ ኤርትራ። ኣብ ኩሉ መታሕት በሎ፣ ኣብ ከበሳ ደሎ፣ ብኩሉ ተኸይድካ ነናቱ ባህሊ፣ እሞ ኸዓ እቲ ሓደ ካብቲ ሓደ ዘይሓምቕ ባህሊ ዘለዎ እዩ። እቲ ሃገራውነት እንድሕር መጺና ኸዓ፣ ኤርትራ ኸዓ ካብ ሓሙኽሽቲ እያ ወጺኣ። እንድሕር ደኣ ካብ ፈለምኣ ርኢናያ ሲ፣ ብጃንሆይ ተደምሲሳ ዝነበረት ወይ ከኣ ልሒቓ ዝነበረት፣ መስዋእቲ ተኸፊሉ ካብ ባዶ፣ ካብ ቁልዒ ዓይነት ሓዊ እያ ናብ ባርዕ ተቐይራ። ኤርትራ ኸዓ ከምታ ዝነበረታ ኸዓ ከም ሃገር ከኣ ከምታ 1890 ዝተመስረተታ ከዓ ንህለ ብኤርትራውያን ከዓ ቆይማ ከዓ ትኸይድ ኣላ። ነዚ ሃገራውነት እዚ ምስቲ ጂኦፖለቲካዊ ተሓሒዝና ወይ ከዓ ቅርፂ መሬት ወይ ከዓ እቲ ኣደኻኹና ናይ ኤርትራ ክትሪኦ ከለኻ እውን ኣብ ባብኤል መንደብ እያ፣ ምስ ቀርኒ ኣፍሪቃ እያ፣ ኣብ ቀይሕ ባሕሪ እያ ዘላ። ኣዝዩ ስትራቴጂያዊ ቦታ እዩ ንሱ ክትሪኦ ከለኻ። ምዚ ብዙሕ ተጻብኦ ክመጻ ከም ዝኽእል ይረኣየካ እዩ። ምኽንያቱ ሓለዋ ትደሊ መርዓት ዓይነት እያ እዛ ሃገር እዚኣ እሞ ምዚ ተሓሒዝካ እቲ ኤርትራዊ ሃገራውነት ይምዕብል ኣሎ፣ ይዓቢ ኣሎ፣ ኣብ ወጻኢ ዘሎ፣ ኣብ ውሽጢ ዘሎ። ነዚ ንኸንዕቅቦ ግን ኣብ መወዳእታ እንታይ ክንገብር ኣለና ትብል? ኣብ ውሽጢ ዘለና ዋላ ኣብ ወጻኢ ዘለና፣ ብፍላይ ከዓ ነቶም ኣብ ወጻኢ ዘለዉ እንታይ ክትብሎም ትደሊ? እወ። ብኣኣ ክንዛዝማ ኢና። እወ፣ እቲ ውሽጢ ዘሎ እኮ ሓቂ ምዝራብ ኤፍሬም፣ እቲ ኣብ ውሽጢ ሃገር ዘሎ ልዕሊ ዓቕሙ ኩሉ እጃሙ የበርክት ኣሎ። ልዕሊ ዓቕሙ ኸማ እቲ ኣብ ውሽጢ ዘሎ ነዚ ክገብሮ ዝኽእል ዘሎ ግን መን ግን ቀንዲ ሓላፍነት ክወስድ ዝግብኦ ግን እዚ ኣብ ደገ ዘሎ እዩ። ስለምንታይ እንድሕር ኢልካኒ ሕጂ ክነግረካ፣ ሕጂ ሲ ሙሉእ ዝበሃል የለን። ንምሳሌ ሕጂ ኣብ ምዕራባውያን እወ ገንዘብ ኣሎ፣ ሃብቲ ኣሎ፣ ኣብ ዓድና ከዓ ከምኡ የለን። ግን ብዓይኒ ህይወት ክትሪኦ ከለኻ ከዓ ኤፍሬም፣ ኣብ ኣሜሪካ ከይድካ ሲ ሰብ ብስትረስ መዓት ክንደይ ሰብ እዩ ብስትረስ ዝመውት ዒዕ እንዳለ። ካብ ገለ ቢል ሕጂ ልዕሊ እቶትካ መጽእ፣ ልዕሊ ክስታይ መጽእ፣ ልዕሊ ክስታይ መጽእ፣ በቃ ዒዕ ኢሎም ታሽሙ ድኾኑ ኣለዉ። ኣብ ዓድና ግን ኣትሊስት ንሕና ከምዚ ኢልና ተኣኻኺብና ከነዕልል ከለና እቲ ስትረስ ዝበሃል ካባና ይርሕቕ። ሕጂስ እዚኣ ኣብርሀት ሰይቲ፣ ኣብርሀት እያሱ ትበሃል ምሳና ደልኩኻ ሰይቲ ተኽለኣብ፣ ሰይቲ ዮሴፍ ተኽለኣብ እንታይ ትብለና? ክንእከብ ከለና፣ እቶም ሃገራውያን እዚኣስ ናይ ሓበሻ ተራፒ እያ ትብለና። ሕጂ ብሓንሳእ ክትእከብ ከለኻ በቃ እንታይ ምኽብለ ነቲ ድኾነ ስትረስ ዘለካ በቃ ኣልግስ ኢኻ ተብሎ። ሕጂ ኣብ ዓድና እዚ የለን። ኣብዚ ሲ ህዝብና ሲ ኣብ ስትረስ ኣይኮነን ዝነብር ዘሎ። እንታይ ደኣ በቃ እወ ናብራ ክኸብድ ይኽእል፣ ግን ንኹሉ ከዓ ክንሓልፎ ኢና። ስለዚ እቲ ኣብ ዓዲ ዘሎ ካብ ዓቕሙ ንላዕሊ እጃሙ የበርክት ኣሎ። እወ ሓደ ክልተ ክሳይ ይገብሩ ከሎ፣ ንምሳሌ ሕጂ እዚ ናይ ሳዋሲ ቀደም ምሕባእ ዝነበረ ገለ ዝነበረ፣ ሕጂ ግን ከም ባህሊ ተወሲዱ። ሕጂ ገለ ገለ መላእሰይ ቃለ መጠየቅ ክገብሩ ክሰምዖም ከለኻ ሳዋ ክኸይድ ቀሪበ እየ፣ ፎር ከምፅእ እየ፣ ከምዚ ከምፅእ እየ። ሕጂ እቲ ኣብ ዓዲ ዘሎ ኩሉ ነገር ልዕሊ ዓቕሙ ከማን ይገብር ኣሎ። ሕጂ ግን እጃም ግን ናብ መን እዩ ብዝያዳ ከዛዝድ ግብኦ? ነዞም ኣብ ደገ ዘለና። ምኽንያቱ ካብታ ዝሰርሓ ዘለኻ ኣነ ንኤፍሬም እንድሕሪ ሓጊዘ ቁሩብ ንዓይ ናይ ሕልና ዓግበት እዩ። ሕጂ ንምሳሌስ በዚ ኣጋጣሚ ከዓ ብእውነት ንዓኻትኩም ኣብ ደገ ዘሎ ብጣዕሚ ዘመስግነኩም፣ እዚ ኤርትራ ሜድያ ኔትወርክ። ስለዚ ከም ዘልካዮ ኤፍሬም፣ ሃገርና ብጣዕሚ ተጠማቲት እያ፣ ተደላይት እያ፣ ብጣዕሚ ጽብቕቲ መርዓት እያ። ስለዚ ነዛ ሃገር እዚኣ ንምዕቃብ እዚ ኣብዚ ዓዲ ዘሎ መንእሰይ ብምልእኽቱም ትገብሮ ዘለኹም ንስኻትኩም ዓቕምኹምን ልዕሊ ዓቕምኹም ትገብሩ ኣለኹም። እቲ ኣብ ደገ ዘሎ ሰብ ግን በብዓቕምና እጃሙ ከበርክት ኣለዎ። ንምሳሌ ሕጂ፣ ቀዳማይ ዙርያ ስጋዕ 34 ዙርያ ንምሳሌ ንበል፣ ኣብ ደገ ዝቕመጡ ኤርትራውያን ሕጂ ክሳይ ማሕበር ቋቋሙ ኣለዉ። ሕጂ ኣብ ናቶም ዩቱብ ከፊቶም ቃለ መጠየቅ የግብርዎም እዮም። ሕጂ ንዕኦም ትሪኦም ተረዲእካ፣ እሶም ንባዕሎም ሕጂ ኣዋፂኦም ገንዘብ ክስቶ ከም ዝተፀጊሙ ኣሎ። ሕጂ ሲ እቲ ኣብ ደገ ዘሎ ሰብ ሲ ነዚ ሓላፍነት ወሲዱ ነዚ ኣብ ውሽጢ ሃገር ዘሎ ህዝቢ ክስታይ ክገብር ኣሎ። እቲ መንግስቲ ንበይኑ ሲ ዋላ ሓንቲ ክገብር ኣይክእልን እዩ። ምኽንያቱ እዘን ምዕራባውያን በቲ ንሕና ርእሰ ምርኳሳ ሕጉሳት ስለ ዘይኮና እቲ ናህና እቶት ወይ እቲ ናህና ኢኮኖሚ ክምዕብል ኣይደልዮን እየን። እቲ መንግስቲ ግን ስኑ ነኺሱ ስማዕ እስኪ ብደይ ለቓሕ ዝመርሕ ሃገር እሞ ከዓ ትማሊ ዝመፀ ሃገር መራሕቲ ብዘይ ለቓሕ ሃገር ክመርሕ የለን። ሕጂ መንግስቲ ኢትዮጵያ ዛስዋዮም ንዓና ሪኦም ናድኸዱ ዘለዉ እቲ ናህና ኣካይዳ ሪኦም። ስለዚ፣ ኣብ ደገ ዘሎ ደኣ እዩ ክገብሮ ዘለዎ ብዙሕ ነገር ኣለዎ እምበር እዚ ውሽጢ ዘሎስ ኩሉ ይገብር ኣሎ ኢለ ኣነ ዝኣምን። ክቡራትን ክቡራንን ተኸታተልቲ ኤምኤን፣ ንሎሚ ኣብ ተራ ኤርትራውያን ኣብ ወጻኢ ዝነብሩ ዜጋታት ብሓፈሻ፣ ብፍላይ ከኣ እቶም ከም ሰራውር ኤርትራ ኮይኖም ኣብ ወጻኢ ዝነብሩ እሞ ንኤርትራ ብኹሉ መዳይ ክሕግዝዋ፣ ዝደኽሙ ዘለዉ ኣብኡ ተኲርና ኢና ቃለ መሕትት ከነካይድ ጸኒሕና። ንኣቶ መሓሪ መብራህቱ ከኣ ደጊምና እንቋዕ መጻኻ ንብል። ስለቲ ፍቓደኛ ኾንካ ከኣ ንህዝቢ ብፍላይ ከኣ ነቲ ወጻኢ ዝነብር መብርሂ ብምሃብካ ብስመይን ብስም ተኸታተልቲ ኤምኤንን ኣዝየ የመስግነካ። ክብረት ሃበልና። ትሕዝቶና ኣብዚ ፈጺምና ኣለና። ሰላም።